ወይ ኣቶ ተወልደ ምሳና ተለኹም ኣለኹም ምሳና። ኦኬ፣ ኦኬ። ክንጅምር ንኽእል ኢና ማለት እዩ። እስከ ስኒትና.com፣ are you ready? ምሳና ኣለኻ ዶ ስኒትና.com? ሕድሪ ጀጋኑና ፌስቡክ is ready? Yes, everybody is ready? ኦኬ፣ ኣይተሓዙልና ኣጋይሽና። ክንቅጽል፣ ክንጅምር ማለት፣ ሶሪ። ኣብ መደብና እሞ ናይ ሎሚ ቀዳም ዕለት 11 ወርሒ 5 2019 ክንጅምር ኢና ክቡራት ኣሕዋት። ቅድሚ ናብ ኣጋይሽና ምስጋርና ግን ገለ ናይ ምቅርራብ መቐበሊ መደብ ክንገብር። ሓድነትና ሬዲ ተኾንኪ፣ መድረኽ ንዓኺ። ታንክ ዩ፣ ታንክ ዩ፣ ታንክ ዩ። ስማዕ ኣለኹ ዶ? ስማዕ ኩሉ። ታንክ ዩ ሓድነትና። ንለዓል እንዶ፣ ናይ ብሓቂ ንለዓል እንዶ፣ ህዝበይ ንለዓል። ታንክ ዩ። ንሎማዓንቲ፣ ዕለት 11 ወርሒ 5 2019፣ ከምቲ ልሙድ፣ ቀዳም፣ ክልተ ዓበይቲ ጋይሽ ሒዝና ቀሪብና ኣለና። ኣገዳሲ ዝኾነ ውዕሎታት ናይ ዝሓለፈ ቅንያታት እዩ ማለት እዩ። ሎሚ፣ ክልተ ክቡራት ኣጋይሽና ውዕሎ ካልኣይ ጉባኤ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ኣብ ስዊድን ተኻይዱ ቀንዩ እዩ። እዚ ቅንያት እዚ ብሶሻል ሚድያ ተኸታቲልናዮ ክንከውን ንኽእል ኢና። እዚ ውዕሎ እዚ፣ እጃም ዝነበሮም፣ ብዝያዳ እውን ነብሶም ኣላልዮም፣ ነቲ ስፍሕ ዝበለ ዝኸደ ዘተን፣ ዝነበረ ውዕሎ፣ ናቶም ኣስተምህሮ ክህቡና እዮም። ክቡር ኣቶ ወልደትንሳኤ ዑቕባይ ተስፋይ እንድሕር ኣለኻ ኢድካ ሓፍ ከተብል፣ ከምኡ እውን፣ ኣቶ ተወልደ ኣለኻ ኣብ ገዛ ኢድኩም ሓፍ ከተብሉ ብትሕትና ክሓተኩም ኣፍቅዱለይ። ክልቴኹም ኣጋይሽና፣ ናይ ሎሚ ኣጋይሽና፣ ኣብ ውዕሎ ካልኣይ ጉባኤ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ኣቶ ወልደትንሳኤ ዑቕባይ ተስፋይ ከምኡ እውን ኣቶ ተወልደ ሃብተ ሓዘት ተዘይተጋገ፣ ናይ ብርዒ ሽም ኣብ ፓልቶክ ምሳና ብሓዘት ኣቲኻ ኣለኻ። ክቡራት ኣጋይሽ፣ ሕጂ እውን ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና ዕድሜና ኣኽቢርኩም፣ ንህዝባዊ ርክባት ንዝምልከት፣ ኩሉ እቲ ንህዝቢ ዝግብኦ ሓበሬታ እውን ኣድላይነቱ ኣብ ግምት ኣእቲኹም ነዚ ዕድመ እዚ ኣኽቢርኩም፣ ኣብ ገዛ ሕድሪ ጀጋኑና ሎሚ ምስታፍኩም፣ ከመስግን ኣፍቅዱለይ፣ ብሽመይን ብሽም ገዛ ሕድሪ ጀጋኑን፣ ከምኡ እውን ነቲ ኣብ ሶሻል ሜድያ ዝኸይድ ዘሎ ተኸታታሊ ህዝብና፣ ስፍሕ ዝበለ ሓበሬታ ንኽረክብ ሎማዓንቲ፣ ብዙሕ ተስፋ ኣለና። በታ ዓንተወይ ዝበልክዋ ክቡራት ኣጋይሽና ኣቶ ወልደትንሳኤ ዑቕባይን ኣቶ ተወልደ ሃብተን፣ ነብስኹም ኣላሊኹም ሕጽር ብዝበለ መልክዕ ጌርኩም ናብቲ ዓቢ ኣርእስቲ ሒዝኩሞ መጺኹም ዘለኹም ውዕሎ ካልኣይ ጉባኤ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ፣ ናብኡ ከተእትዉና ትኽእሉ ኢኹም። በዚ፣ ኣይ ቲንክ ቀይሕ ኣልዒልናልኩም ኣለና። ማይክ ንክቡራት ኣጋይሽና። እስከ ስማዕ እቶ ቀይሕ ስለ ዝተዋሂብኩም ዝነበርኩም ኣጋይሽ ማይክ ምሓዝ እንድሕር ኣብያትኩም ወጺኹም ዳይሬክት ኢድኩም ሓፍ ኣብሉ። ቀልጢፍና እታ ቀያኩም እንድሕር ማይክ ምሓዝ ተኣብየኩም ኣላ፣ ወጺኹም። ኦኬ። ኣነ ኣትየ ኣለኹ። ጽቡቅ፣ ታንክ ዩ። ወልደ ስላሴ እዩ እታ ሽም ከኣ ሓው፣ ወልደ ስላሴ ኢልካ ተኣረምካያ ዝበለጸት ነይራ። ወልደ ስላሴ፣ ወልደ፣ ኦኬ፣ ሶሪ፣ ወልደ ትንሳኤ ኢለ፣ ሶሪ፣ ኣይትሓዘለይ፣ ወልደ ስላሴ፣ ሶሪ፣ ክቡር፣ It's okay, it's okay። ወልደ ስላሴ። ወልደ ስላሴ እዩ ሽሙ፣ ኣነ ኸኣ ተወልደ ሃብተ ሓዘት ማለት እዩ። ኦኬ፣ ታንክ ዩ፣ ዝኣረምካኒ ክቡር ሓውና ወልደ ስላሴ። ሕጂ እውን ክቡር ጋሻ ወልደ ስላሴ ዑባይ ኢድ እንተብሉ ብትሕትና ክሓተኩም ኣፍቅዱለይ። ጋሻን ተወልደ ሃብተ ነቲ መደብ ክጅምርዎ ትኽእሉ ኢኹም። እንቋዕ ደሓን መጻኹም። ሕጂ እውን ደጊመ፣ ኢዶም ሓፍ እንተቢሎም፣ ኣቶ እታ ክንኣልየሎም ማለት እዩ። ኣቶ ጽቡቕ፣ እዚ ገዛ እዚ ካብ መዓልቲ ናብ መዓልቲ፣ ካብ እዋን ናብ እዋን ኣገዳሲ መልእኽትታት ኣብ ምሕልላፍ ይኹን ኣብ ኣገዳሲ ናይ ዘተ መኣድታት ምቅርራብ ዝወስዶ ዘሎ ስጉምትታት ብሓቂ ሃገራውነቱ ክብ ዝበለ ኮይኑ ኣሎ። ብበሪኽ ድምፂ እውን የስምዕ ኣሎ ማለት እዩ። ስለዚ ምስጋናና ንዓኹም ኣዚና ኣዚና ክንድቲ ክኾኖ ዘለዎን ክንድቲ ትገብርዎ ዘለኹምን መሰትኡ ክኾነልና እዚ ምስጋናና እውን ክትቅበሉና ንኣምን። ብዝኾነ ይኹን መገዲ መራኸቢ ናይ ህዝቢ ዝዓበየ ኢድ ዘለዎ ከቢድ ስራሕ ዝሰርሕ ንኹሉ ነገራት ከዓ ክምልሽ ዝኽእል ብዝፀበበ ወይ ከዓ ብዝሓፀረ ዕድል ሰዓት እዋን ካብ ርሑቕ ናብ ርሑቕ ካብ ኩሉ ዓለም ከራኽብ ዝኽእል ብምዃኑ እዚ ትጥቀምሉ ዘለኹም ናይ ፓልቶክ ማስ ሚድያ ካብቲ ግዙፍ ኣስተዋፅኦ ዘለዎ ኣብ ሃገረ ኤርትራ ኮይኑ ተረኺቡ ኣሎ። ጽልውኡ ከዓ ብዘይቀልዓለም ከቢድ ናይ ምቅዋም ድምፂ ዘስምዕ ኮይኑ ተረኺቡ ስለ ዘሎ ልዑል ምስጋና ንዓኻትኩም ይብፃሕ ንብል ኣለና። ነዚ ንምምሕዳር እትወስድዎ ግዜን እትኸፍልዎ ዋጋን ብልክዕ ብሃገራዊ ደረጃ ክምዘን ከሎ ሓደ ካብቲ ዝዓበየ ናይ ጋዜጠኛታት ስራሕ ክንደይ ወጪ ዝወፆ ወይ ከዓ ክንደይ ገንዘብ ዝስረፎ ነገር ኮይኑ ምተረኽበ ነይሩ። እንተኾነ ግን ብኣጠቃቅማኹምን በቲ ትገብርዎ ዘለኹም ተወፋይነትን ንኩሉ ነገር ኣቕሊልኩም ህዝቢ ከም ድላዩ ከም ዝላዘብ፣ ህዝቢ ናይ ልቡ ከም ዘውፅእ፣ ህዝቢ ንጉዳዩ ኣፀቢቑ ኣተኪሩ እህን ምህን ክበሃል ዝብቅዕ መድረክ ምኽፋትኩም ብጣዕሚ ዘሐጉሰኒ እዩ። ኣብ ምጅማር ናይዚ ጉዳይና ኣቶ ወልደስላሴ ዕቑበ ክጅምሮ እዩ እሞ ማይክ ንዕኡ ይገድፍ። ድሕሪኡ ሽዑ ቅፅል የማነ ወልደስላሴ ከዓ ኣሎ ማለት እዩ። ዕቑበ 1984 ኢሉ ዘሎ እዩ። ማይክ ንዓኻ ወልደስላሴ። ኦኬ፣ ታንክ ዩ ክቡር ጋሻና ኣቶ ተወልደ ሃብተ። ኣቶ ወልደ ስላሴ ኣለኻ ትኾንካ? ዕቑበ ክንደይ ኢሉ ኣትል? ኦኬ፣ ኢድካ ሓፍ እንድሕር ኣቢልካ እታ ሬድ ኦፍ ክንገብራ መታን ኣሎ። ኦኬ፣ ሬድ ኦፍ እዩ ዘሎ። ማይክ ንዓኻ ክቡር ጋሻና። ማይክ ንዓኻ፣ ዕቑባይ፣ 1984 ያ እንተዘይተጋግየ። ጎ። ተዓብየካ ኣላ ክቡር። እወ፣ ሃይለ መንእሰይ፣ ተዓብዮ እንድሕር ሃይለ መንእሰይ ብሩኽ። 20 ኢሉ ይእቶ። ኣብያቶ ስለ ዘላ ሸውሃት 20 ኢሉ ክኣቱ እዩ እሞ ቀይሕ ኣለዋ ልዕለላ ኢኻ ዝወደይ። ኦኬ፣ ጠዋሊ ኢዱ እንድሕር ሓፍ ኣቢሉ ሸውሃት 20 እቱ ምስ በለ እንድሕር ኢዱ ሓፍ ኣቢሉ ጠዋሊ ክንረኽባ እውን ቀላል እያ። ቬሪ ቁልጡፍ ስጉምቲ እዛ ናቱ ማለት ድያ ዕቑበ? እወ፣ እዛ ፈትና እስኪ፣ ዕቑበ እውን ናቱ ፈትና እያ። እስኪ። ወልደስላሴ ፈትና እስኪ ተደሎ ብሸውሃት 20 እትዎ ኢኻ ዝወደይ። ኦኬ፣ ጠዋሊ፣ ሸውሃት መፅያ ኣላ፣ ሸውሃት መፅያ ኣላ። ኦኬ፣ ክንቅፅል ኢና። ማይክ ወልደስላሴ፣ ማይክ ንዓኹም ኣቶ ክቡር ጋሻና። ኦኬ፣ መፅያ ኣላ። ሃሎ፣ ሃሎ፣ ስማዕ ዶ ኣለኹ? ሃሎ፣ ይስማዕ ዶ ኣለኹ ብፆት? ፅቡቅ ይስማዕ ኣሎ፣ እሺ። ንፁር ይስማዕ ኣሎ። ታንክ ዩ፣ ታንክ ዩ፣ ታንክ ዩ። ኩምና፣ ክቡር ገዛ ሕድሪ ሓድነት፣ ጀጋኑ ብጣዕሚ የመስግን። እቲ ከምዚ ብፃይ ተወልደ መእተዊ ዝሃቦ እውን እቲ ትገብርዎ ዘለኹም ሃገራዊ ዕማም፣ ኣብ ጉዳይ ኤርትራ ክሳብ ክንደይ ኣፍራይ ኣንፀባራቂ ምዃኑ ኢኹም ትገብሩ ዘለኹም ማለት እዩ። መስገንኩኹም ክሓልፍ ኣይደልን። ካብኡ ኩሉ ክርስትያናዊ እምነት ዘለዎ ርሑስ ኣፋሲጋ የሕሊፉ። ንእስልምና ዝኣምኑ ኣሕዋትና ከዓ ርሑስ ረመዳን፣ ረመዳን መብሩክ ክብል ይፈቱ። ኣብዚ ቀፂለ ምናልባት መምርሒ ዝወሃብ ተልዩ ክሰምዕ እየ። ከም መእተዊ ጥራሕ እዚ ሂበ ኣለኹ ማለት እዩ። ስለዚ ንሰላምታ እየ መጀመርያ ኣትየ ዘለኹ። ታንክ ዩ። ኦኬ፣ ኦኬ፣ ታንክ ዩ ክቡራት ኣጋይሽና። ሕጂ እውን እንቋዕ ደሓን መጻእኩም ደጊምና። እቲ መደብ ሲምፕሊ ሎሚ እቲ ርእስትና ፍሉጥ እንድዩ። ውዕሎ ካልኣይ ጉባኤ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ እዚ ለንቅነ ክካየድ ዝቐነየ ጉባኤ እንድዩ። ምስኡ ኣተኣሳሲርኩም ቅድሚኡ ሕፅር ብዝበለ ነብስኹም ክተላልዩ ምስ ህዝቢ ዝፈልጡና ዘይፈልጡና እውን ስለ ዘለዉ ብሕፅር ዝበለ መስለኒ ነብስኹም ኣላሊኹም። ተዓፅዩ ኣሎ። ስማዕ ኣለኹ? እወ፣ ሓደ ሓደ ትስምዑ ግበሩለይ። ኣለኹም። ትስምዑ ኣለኹም። ፅቡቅ ትስምዑ ኣለኹም። ሰምዑም ኣለኹም። ሰማዓኩም ኣለኹ። ሓደ ሓደ ግበሩለይ። ኦኬ፣ ታንክ ዩ። ምናልባት ኣብኡ ከለኹ ቅፅል ድሕሪ ባይታ ቁሩብ መን ምዃነይ ክትንክፈልኩም ይፈቐደለይ ማለት እዩ። ሽመይ ብጻይ ተወልደ ዝበሎ ወልደ ስላሴ ዕቑበ ተስፋይ፣ ወልደ ተስፋ ዮናስ እዩ፣ ግን ድሓን ተስፋ ኢለ ሕፂረ ኣለኹ ማለት እዩ። ካብኡ ሓሊፎ ኣነ በዓል ሓዳር እየ። ኣርባዕተ ቆልዑ ኣለውኒ። ይስማዕ ኣለኹ ዶ? ስኢለ ከይዛረብካ። ይስማዕ ኣለኹ? እሺ። ኣቦ ኣርባዕተ ቆልዑ እየ። ክልተ ወዳት፣ ክልተ ዋልድ ኣለዋኒ። ኣቦ ሓጎ ኮይነ እየ። ሓሙሽተ ደቂ ደቂ ኣለውኒ ማለት እዩ ድሮ። ስለዚ ግራንድፋዘር ኣቢለ እየ ማለት እዩ ብሓፂሩ። ካብዚ ቀፂለ ኣነ ዝተወለድኩሉ ዓዲ መበቆለይ ካብ ድርኮ ዝበሃል ኣብ ሞራጉ ዝርከብ ኣብ ሰራየ፣ እንዳቦይ እንዳደይ ከዓ ዓዲ ሓጓ ዝበሃል ኣብ ተኸላ ዝርከብ ኣብ ሰራየ፣ መንደፈራ ተማሂረ ዝዓበኹ እየ። 12 ክፍሊ ኣብ መንደፈራ ወዲኤ፣ ድሕሪኡ ንኣዲስ ኣበባ ዩኒቨርሲቲ ንምቕፃል ከይደ ሓደ ዓመት ተማሂረ። ድሕሪ ሓደ ዓመት ምምሃር እቲ ግዜ መዋእል ናይ ሆሆ ናይ ሰውራታት ስለ ዝነበረ፣ ጆርጆ፣ ያ፣ ፅቡቅ ኣለኻ። ሰን ጆርጆ ወዚኣ ክትስመ ዘለዋ ስም እያ ከማን ፅቡቅ ኣለኻ። ጆርጆ ተማሂረ 12th ግሬድ ወዲኤ ንኣዲስ ኣበባ ዩኒቨርሲቲ ከይደ። ኣብኡ ሓደ ዓመት ምስ ተምሃርኩ፣ እቲ ውዑይ ግዜያት ስለ ዝነበረ፣ እቲ ፖለቲካዊ፣ ቀጥታ ብ72 ሳመር ድሕሪ እቲ ናይ ዓመት ትምህርቲ መወድኡ ንሜዳ ወፅኤ። ራብዓይ ርእሰይ፣ ግን ድሕሪ ገለ እዋን፣ ገሌና ኣትሪፎም፣ ገሌና ትምለሱ ኣለኩም፣ ናይ ከተማ ጉዳይ ከይደክም ከተሐይሉ ክትቅፅሉ ዝብል ግዴታ ገይሮም ምስ መለሱና ተመሊስና ማለት እዩ ንከተማ። ኣብ ኣስመራ ተመሊስና። ሽዑ እቲ እዋን ናይ ግድን መሕብኢ መሸፈኒ ክህልወካ ስለ ዘለዎ፣ ኣስመራ ዩኒቨርሲቲ ከዓ መንግስታዊ ትካል ኮይኑ ስለ ዝነበረ፣ ኣብኡ ቀፂለ ትምህርተይ፣ ምስቲ ምንቅስቃስ ናይቲ ሰውራዊ ግደይ ማለት እዩ። ከምኡ እንዳና ኣብቲ ቦታ ሓደ ማሕበር ኣቑምና ሳዋ ዝበሃል፣ ንብርቱዕ ምንቅስቃሳት እናካየድና ፀኒሕና። ኣብ ደርጊ ዝመፀሉ እዋን ከዓኒ እቲ ጉዳይ ምስ ተቐየረ ሓደጋታት በዝሓ እውን ውፅእ ዝብል መምርሒ መፂና እውን ንሜዳ ወፂና ማለት እዩ። ኣብ ሜዳ ምስ ወፃእኹ ብቐጥታ ኣብ ከባቢ ዓድና ኣምን ፀኒሐ ኣብኡ ሓደ ሸሞንተ ሰባት፣ ነቲ ኣብ መደበራት ዝእከብ ዝነበረ ሰለስተ መዓስከራት ዝእከብ ዝነበረ ምንቕቓሕ ተካይዱ ተባሂልና ንባርካ ወሪድና። ኣብዚ ናይ ምንቕቓሕ ቦታ እዚ፣ ካልኦት እውን ተወሲኾምና ዳሕራይ ስጋብ ካልኣይ ጉባኤ ፀኒሕና ማለት እዩ። ዳሕራይ ድሕሪ ካልኣይ ጉባኤ፣ መደባት መፂኡ ሽዑ ናብ ካድር ስኩል፣ ከም መማህራን፣ ተመዲብና፣ ተመዲበ ማለት እዩ። ምስ ብዙሖት፣ ምስ ትሽዓተ ዓስራዮም ኣነ፣ እቲ ቅፅል ከማን ደሺ ካርታ ዝብል ቅፅል ከማን ተዋሂብና ማለት እዩ። እዞም ኣብዚ ከም መጀመርያ ከም መምህር ጀሚረ፣ ዳሕራይ ከም ሓላፊ ናይ ቤት ትምህርቲ ኮይነ ክሳብ 77 ዝረግፅ እቲ ምንቅስቃስ ናይ ፋሉል ዝበሃል ኣብ ጀብሃ ማለት ፀኒሐ። ድሕሪኡ ናብ ምምሕዳር ቁፅሪ 10 ኩለጉዛይ ማለት ኮሚሽነር እየ። ሓፂር ግዜ እውን ተገልገልኩ። ተሳሒና ሓላፊ ናይ ውድብ ኮይነ፣ ኣብኡ ክሳብ 79 ዝኸውን ኣገልጊለ። ድሕሪኡ፣ ናብ ጠቕላላ ኣካያዲ ናይ ምምሕዳር ጋሽ ዲበ፣ ኣብዚ ድማ ክሳብ እቲ ውድብ ኣብቲ ኲናት ሕድሕድ ተፀሚዱ ንሜዳ ገዲፉ ስጋብ ዝወፅእ ኣብኡ ነይረ ማለት እዩ፣ ጋሽ ኣካያዲ። ካብኡ ንሱዳን ኣቲና። ድሕሪ ሱዳን ምእታውና ኣብ መጀመርያ ኣብ ዓሳባት ምንቅስቃሳት ነይርና፣ ኣብኡ ክከታተል ሆቴል ተመዲበ ነረ ሳልሳይ ርእሰይ። ድሕሪኡ ንካርቱም ከም ናይ ስርዕ ተመዲበ ኣብ ካርቱም መፅአ። ኣብ ካርቱም ኣብ ነበርኩሉ እዋን እቲ ትምህርቲ ህርፋነይ ስለ ዘይወዳእኩ ነረ ቁሩብ ትምህርቲ ብናይ ኤምባሲ ዓዲ እንግሊዝ መገዲ ገይረ ጀርሰይ ትምህርቲ ሓደ ዓመት ተኸታቲ ብኣካውንቲንግ ቡኪፒንግ ሓደ ሰብ። ደሓር ኣብ 74 መወዳእታ 75 ክረግፅ ከሎ 85 ክብል እየ፣ 74 መወዳእታ ናይ ሓሙሽተ ክረግፅ ከሎ ስኮላርሺፕ ረኺበ ንኖርወይ። ኖርወይ ኣትየ። ኣብ ኖርወይ ምስ መጻእኩ እቲ ቃልሲ ገና ቀጺለዮ ምስ እቲ ሽዑ ግዜ ሰውራዊ ባይቶ ዝበሃል ነበረ። ድሕሪኡ ኣብኡ እውን ትምህርተይ እውን ቀጥታ መፅየ ሽዱሽተ ወርሒ ኢንተንሲቭ ኮርስ ናይ ላንጉጅ ምስ ወሰድኩ እቲ ካብቲ ዩኒቨርሲቲ ዝነበርኩ ወረቓቕቲ ምፅየ ንኣርባዕተ ዓመት ወሲደ ከዓኒ ብኢንተርናሽናል ፋይናንስ ማስተሬት ብኢኮኖሚክስ ወዲአ ማለት እዩ። ድሕሪኡ ናብ ናይ ስራሕ ዓለም ተፀሚደ 23 ዓመተይ ኮይኑ ንህለ ሕጂ ኣብ መንግስታዊ ትካል ከም ኢኮኖሚያዊ ኣማኻሪ ኮይነ ይሰርሕ ኣለኹ ክብል ትሕፅር ዝበለ ድሕረ ባይታይ። ካብኡ ቀፂለ ናብቲ ኣውራ ናይ ሎም መዓልቲ ትሕዝቶና ትቕፅል። ልክዕ እዩ፣ ምምስራት ባይቶ ዝበሃል ነዊሕ ግዜ ተዘሪብዎ እዩ። ነዊሕ ግዜ እውን ክትዓት ዝርርባት ኣብ መንጎ ፍትሓዊ ደንበ ተኻይዱ እዩ። ጅምሮ ዘለ ኣነ ግለፅ ሰራዊ ባይቶ ክንብል ከለና እንታይ ማለት እዩ? እዚ ኣካታዒ ኮይኑ ዝኸይድ ፀኒሑ እዩ። ልክዕ እዩ፣ ባይቶ ሃገራዊ ባይቶ ክበሃል ከሎ ሓደ ሕብረተሰብ መንግስቲ ዘለዎ ስርዓት ኣብ ሃገሩ ብቅዋም መሰረት ፓርትታት ሃልየን ተወዳዲረን በቲ ህዝቢ ዝህበን ድምፂ ብብዝሒ ዘምፅኦ ማለት እዩ ዘቑምኦ ሕጋዊ ሓጋጊ ኣካል እዩ። እዚ ሃገራዊ ባይቶ ወይ ፓርላማ ዝኾነ ክንፅውዕ ንኽእል ማለት እዩ። ንሕና ግን ኣብዚ ዘለናዮ ህመት ግን ንፈልጦ ሃገርና እንታይ ከም ዘሎ ትሕቲ ሓደ ኣረሜናዊ ዝኾነ ዲክታቶርያዊ ስርዓት እዩ ዘሎ። እንኳን ናብ ሃገራዊ ባይቶ ዘብፅሕ ምንቅስቃሳት ፓርቲ ክህሉስ ትንፋስካ እንዳንበቡ ኣብ ሓደጋ ዘውድቕ ጉጅለ እዩ ዘለዎ እቲ ዓዲ ማለት እዩ። ስለዚ ከምዚ ኩነታት እዚ ኣብ ዘለናሉ እዋናት እቲ ቃልስና ኣብ ደገ ኮይኑ እዩ ዝቕፅል ዘሎ ማለት እዩ። ኣብ ደገ ኮይና ክንቅፅል ከለና ባጋ ልክዕ እዩ፣ እቲ ተቃውሞ ደንበታት ክሳብ ሕጂ እናተራብሐ ክኸይድ ፀኒሑ፣ ንህዝብና እውን እዚ ሞራሉ ዝሃርም ተስፋ ዘቑርፅ ባይታ እዩ ክኸይድ ፀኒሑ። እንታይ ስለ ዝኾነ እዩ እሞ ህዝብና ኣብዚ ሞራል ዝወድቕ እንድሕር ክንብል ኮይና ልክዕ እዩ፣ ጥርናፈ፣ ሓድነት፣ ምእኩልነት ዘይምህላው ማለት እዩ። ሎሚ ኣብ ዘለናዮ ህሞት ቃልሲ ናይ ፍትሒ ናይ ዲያስፖራ ብልክዕ ቁፅረን ዘይፍለጣ ብዙሓት ውድባት ኣስማተን ከማን ንክዝክረን ዘሸግራ ተፈጢረን እቲ ጉዳይ ንምእላዩ ኣብ ከቢድ ሽግር ኣሳጢሕና ዝንክበሉ ዘለና እዋን ኢና ዘለና። ኣብዚ ከም ዝኣምሰለ ህሞት እምበኣር እንታይ የድሊ? ሓደ ብሃገር ደረጃ ዝምድናዊ ዘራርባ እዩ እዚ ሕጂ። ብሃገር ደረጃ ኣፈኛ ኮይኑ ክዛረብ ዝኽእል ተተኻኢሉ ኩለን ተን ተቃወምቲ ውድባት ዝሳተፈኦን ዝቕበልኦን ክሳብ እውን ዝድግፈኦን ብዘየገድስ ፖለቲካዊ ረኣያታት ግን ንሃገር ቀዳማይ ቦታ፣ ንሃገራዊ ጉዳይን ህዝባዊ ጉዳይን ቀዳማይ ቦታ ብዘምፀ መንገዲ ዝስራዕ ኣፈኛ የድልየና ኣሎ ማለት እዩ። እዚ ኣፈኛ እዚ ስጋብ ሕጂ ምብኳሩ ንህዝብና ሞራሉ ሰብር፣ ንስርዓት ህግደፍ ከዓኒ ሞራሉ የዕቢ እዩ ፀኒሑ ዘሎ ማለት እዩ። ብሳልሳይ ደረጃ እውን ንዓለም እውን ኣበይ ከም ዘለና መን ምዃንና ክንልለየሉ ንኽእል፣ ተቐባልነት ክንረኽበሉ ንኽእል ኣፍ ደገ ነፊግና እዩ ዝነብር ዘሎ ክብል ይደሊ። ምቋም ባይቶ እምበኣር ኣብዚ ጉዳይ ዘለናዮ ህመት ዝለዓለን ዝሓየለን በኺሩ ዝርከብ ናይ ፖለቲካዊ መሳርሒና ምዃኑ ኩልና ንግንዘቦ ኢና ዝብል ዕግበት ኣለኒ ብወገነይ። እሱ ከዓ ናተይ እምነት እዩ። ምልስ ኢልና እንተርኢና እተን ክልተ ውድባት ኣብቲ ሜዳ ኣብ ዝነበራሉ እዋናት ንዐአን ዘይተጠርነፋ ዘይሰመራ እናበልና ብዙሕ ከፊልና። እንተኾነ ግን ንክልተ ውድባት ከነዕውት ኣብ ሓደ ከነምፅእ ኢና ንቃለስ ነና ሽዑ ኣይተኻእለን። እዚ ኣብ ዘለናዮ ህሞት ከዓ ኣሳጢሕና ማለት እዩ። ሽዑ ብክልተ ውድባት ክንቅንዞ ሕማቕ ክስምዓና ወይ ሓድነት እናበልና ክንጠልብ ክንቃለስ ከለና ሎሚ ከዓ ብቁፅረን ዘሸግራኻ ውድባት ክንዛረብ ተገዲድና ወይ ከዓ ኣብ ክንዛረበሉ ኩነታት ተደርቢና ንርከብ ኣለና ማለት እዩ። ስለዚ እዚ እዩ እቲ ሓደ ባይታ፣ ባይቶ ክሳብ ክንደይ ግደ ክህልዎ ይኽእል ንዘለናዮ ህሞት ዝብል ንኩልና ክንሓስበሉ ወይ ከዓ ክንሰርሓሉ እውን ዘለና ግዴታ ወይ ከዓ መሳርሒ ባይታና እዩ ማለት እዩ። ኣብዚ ከምዚ ዝኣምሰለ ኩነታት ተመርኩሰን በኣ ውድባት ክረዳድኣ ዝኸኣላ ውድባት ንፈልጦ ኣብ ኣዋሳ 2011 ሓደ ባይቶ ፈጢረን። ኣብቲ ግዜ እቲ ባይቶ ብዙሕ ተስፋታት ተነቢሩሉ ነይሩ። እንተኾነ ግን እቲ ዝተገበረሉ ተስፋታት ክሰርሕ ዘይምኽኣሉ ከዓ እንደገና ክንድኡ ዝኣክል እውን ተስፋ ዘቑርፅ ኩነታት እውን ፈጢሩሉ ባይታ ፈጢሩ ማለት እዩ። ኮይኑ ግን እቲ ባይቶ ፃሩ ንርእሱ ሓደ ተመክሮ ኮይኑ ብዙሕ ትምህርትታት ክምህር ክኢሉ ክሳብ ናይ ምትእምማን ባይታታት ንኽበቁል ኣብ መንጎ እቶም ውድባት ብዙሕ ፃዕርታት ካየደሉ ፅሒኑ። ስለዚ ንርእሱ እቲ ከምዚ ዝኣምሰለ ባይቶ ምፍጣሩ ንገጋኻ እናኣረምካ ኣድላይነቱ እናላለኻ ክስርሓሉ ትኽእል ባይታ ከፊቱ ፀኒሑ ማለት እዩ። ልክዕ እዚ ብመንፅሩ ኣርዒድዎ እዩ ኣብቲ ግዜ እቲ ማለት እዩ። እንተኾነ ወይ ካልእ ግዳማዊ ባዕልና ብድኽመታትና ኢና ናብዚ ኩነታት ናብዚ ህሞት እዚ ወዲቕና ኣብ ክንሓፍሶ ዘይንኽእል ወርቃዊ ዝኾነ ዕድላት ከምልጠና ፀኒሑ ንብል ንኽእል ኢና በሃላይ ብወገነይ። እዚ ብዙሕ ረቑሕታት ክህልዎ ክእል እዩ ምኽንያታቱ ግዳማዊ ይኹን ውሽጣዊ። ግን ኣነ ከመት ካብቲ ግዳማ እቲ ውሽጣዊ ዝያዳ ወሳኒ፣ እቲ ውሽጣዊ ኢኻ እዚ ጉዳይ እዚ ኣብ ዝብፅሕና ዝብል ዕግበት ኣለኒ። ምኽንያቱ ሓደ ኣበሃህላ ኣሎ፣ እቲ ንስኻ ባዕልኻ ትነብረሉ ህይወት ባዕልኻ ኢኻ ትፈጥሮ፣ ባዕልኻ ኢኻ ፍትሑ ትረኽበሉ። ስለዚ ዝኾነ ግዳማዊ ዝገበሮ ናብኡ ጥራሕ እናጠመትካ እንድሕር ነቲ ንስኻ ዘለካ ድኽመታት ክትሓብኦ ፈቲንካ መጨረሻ እውን ዕንወት ወይ ውድቀት ተደይ ኮይኑ ዓወት ክትረኽበሉ ትኽእል ኢኻ። እሞ ኣነ ብዝያዳ እቲ ውሽጣዊ ጉዳያትና እዩ ናብዚ ኣብፅሕና። ድኽመታት ድዩ፣ ግርህነት ድዩ፣ ዓቕሚ ሕፅረት ድዩ፣ ጥቕምታት ይገዝኣና ስለ ዘሎ ድዩ፣ ዝተፈላለየ ፋክተርስ ክህልዎ ክእል። ኣብኡ ግን ኣትሊስት ብውሕዱ ግን እቲ ውሽጣዊ ጉዳያትና እቲ ወሳኒ ግደ ወይ ዓብዪ ተራ ዘለዎ ኣብዚ ክብል ይደፍር። ስለዚ እቶም ኣብ ኣዋሳ ተመርፁ መሪሕነት ከምቲ ዝድለ ነቲ ትፅቢታት ናይ ህዝቢ ብዘማልእ መንገዲ ተወሃሂዶም፣ ተሰማሚዖም፣ ተኣማሚኖም ክሰርሑ ዘይምኽኣሎም ነቲ ተልሉ ዝነበረ ተስፋ በኒኑ ከም ዝጠፍእ ክገብሮ ኣጥፊእዎ እኳ ኣይብልን፣ እንታይ ኣብ ምዕብልናታት ንሪኦ ስለ ዝኾንና። ግን ብውሕዱ ግን ኣብ ገለ እዋናት ብፍላይ ዘይሽሙ ክልጠፍ፣ ህልውንኡ ከላግስ ዓይነት ብዙሕ ቅፅላት ክወሃቦ ዘገደደ ባይታ ፈጢሩ እዩ ባዕሉ ክብል ይደፍር ማለት እዩ። ግን እቲ ዝሃቦ ሓደ ፅቡቕ ነገር እንታይ፣ እቲ ቀዳማይ ፈተነ ናይ ባይቶ ኢሉ ምጅማሩ ብዙሕ ተመክሮ ኣቕሲሙ፣ ብዙሕ መንፈስ እውን ይቕረታ፣ ተለፎን እያ። እቲ ዝሃቦ ዘፃወቶ ኣውንታዊ ግደ ዋጋ ብክንደይ ፐርሰንት ብዘየገድስ፣ ዝሃቦ ትምህርቲ ዝሃቦ ተመክሮ ኣሎ ማለት እዩ። ስለዚ እዚ እቲ ናቱ ግደ ክኸውን ዝኽእል። ካብኡ ዝተረፈ እንታይ እዩ ነይሩ እቲ ውሽጣዊ ጉዳያቱ ልክዕ እዩ። ዝርዝር ብኣይ ደረጃ ክግለጽ ኣይክእልን፣ ስለምንታይ ኣብቲ ተዋስኦ ስለ ዘይነበርኩ። ግን ብመጠኑ ካብቲ ንሰምዖ ንሪኦን ዝነበርና፣ እቲ ሽግር ኣብ ውሽጣዊ ኩነታት ናይቲ ፈጻሚት ኣካልን ናይቲ ኣሰናዳኢ ሽማግለን ዝተፈጥረ ኮይኑ፣ ናይ ኒሓዊ ኣካይዳታት ወይ ከዓ ኢድካ ዘይምሃብ ኣካይዳታት ዓይነት ኮይኑ ዝኸደ እሞ ኣነ ብወገነይ ክመዝኖ ከለኹ ካብኡ ዝሃብ ዝዓቢ ሃገራዊ ዕማም፣ ህዝባዊ ዕማም ኮይኑ ዝኸፈልካ ከፊልካ ክፍታሕ ዝግብኦ እዩ ነይሩ፣ ግን ኣይተኻእለን። እዚ ከዓ ብልክዕ በቶም ዝነበሩ ሰባት ክነቅፍ ዘይኮንኩስ፣ ዓቕሞም ዝፈቕደሎም ዝመሰሎም፣ ዝመዘንዎ ሚዛን ሒዞም ክጓዓዙ ጸኒሖም ኣብዚ ዝረኣናዮ ህሞት ከዓ ኣትዮም ንርእሶም እውን ክሳቐዩ ጸኒሖም ማለት እዩ። ኣብዚ እቲ ኣነ ቁሩብ ዝደሊ ቁሩብ ኣትየ ነረ ኣብዚ ጉዳይ እዚ ከም ሽማግለ ኮይንና እውን ፈቲናዮ ነርና ነቲ ጉዳይ። ኣይተወልደ እውን ነይሩ እቲ ጉዳይ። በዓል ብርሃንና ሱዳንና እውን ነይሮም እዮም ኣብቲ ጉዳይ ማለት እዩ። እቲ ንሕና ዝፈተናዮ እንታይ እዩ ነይሩ? እንታይ እቲ ጉዳይ ክንፍትሽ እሞ ክነበርክቶ ንኽእል ነገር ተድልዮ ከነበርክት ዝብል እዩ ነይሩ። ንሰለስተ ዋርሕ ዝኸውን ኣብኡ ተዋሲእና ሰሪሕና ማለት እዩ። ግን እቲ ናይ ምትእምማን ባይታ ጨርሹ ደኺሙ፣ እሞ ነናቱ ምኽንያት ነናቱ ብሕገለ ብሕጊ ረጊፁ ዝኸይድ ገለ ከዓ ንሕጊ ዘይክእል ኣይኮነን በሃላይ ዝብል ዓይነት ጠባያት ባህርያት ዝገዝኦ ስለ ዝነበረ እቲ ናትና ግደ ከምቲ ዝድለ ውፅኢት ክረክብ ኣይከኣለን ማለት እዩ። ብሓፂሩ ፍታሕ ኣየምፃእና። ዝኾነ ኣብ መጨረሻ እውን እቲ ናትና ዕማም ጠጠው ኢሉ ማለት እዩ። በቃ እዚ እንታይ እዩ ዘርእየካ? እቲ ጉዳይ ክሳብ ክንደይ ተሓላለኸ ከም ነበረ እውን ርኢናዮ። ግን እቲ ዘሐጉስ ነበረ ሓደ እውን ፖዚቲቭ ሳይድ ናቱ እንታይ ነይሩ ተልኩምኒ፣ ኩሎም እቶም ኢንተርቪው ዘግበርናዮም ኣብቲ ነቲ ጉዳይ ዝምልከት ሰናይ ድልየቶም እዮም ዘርእዩ ነይሮም። ግን ጃስቲፊኬሽን ማለት ገለ ርትዕታት እናምፃእኻ ከዓ ነቲ ናይ መወዳእታ ፍታሕ ክኸውን ዝኽእል እሞ እዚ ከተሓዝ ዝብል ከዓኒ ዝዓግት ከዓ ብዙሕ ነገራት ከዓ የንፀባርቕ ነይሩ ማለት እዩ። ኮይኑ እዚ ኩሉ ሓጎፅጎፅ ሓሊፉ እዩ መፂኡ። እቲ ማለት እቲ ናይ ሽረ ገለታት ተሰሚዖም መኮን ትኽእል ዘይጠቐስክዎን ውዕል ዘይተሰማሚዖም ዝነበሩ ብዙሕ ነይሩ። ግን ኣብ ብሎካት ዝተኳዕተን 18 ዝብል ኣብኡ ኢና ሕና ኣቲና ነርና እዩ። ዝኾነ ኮይኑ እቲ ጉዳይ ከም ነጥቢ ክጠቕሶ ደልየ እምበር ብዙሕ ውፅኢት ረኺቡስ ክንሕበነሉ ንኽእል ነገር ስለ ዝነበረ ኣይኮንኩን ዘልዕሎ ዘለኹ። ስለዚ እቲ ጉዳይ ሕጂ ናብቲ ናይ ስቶክሆልም እንታይ ነይሩ፣ ከም ናይ ዋዕላ ስቶክሆልም እንታይ ነይሩ ዝብል ክኣቱ፣ እቲ ኣርእስትና ቀንዲ እሱ እዩ። መእተዊ እየ ተጠቒመሉ እቲ። ልክዕ እዩ፣ ዋዕላ ስቶክሆልም ብክንደይ ሕልኽልኻት እዩ ተበፂሑ። ምኽንያቱ ዋላ እቲ ኣብ ኣዲስ ኣበባ ዝነበረ ስርዓት ናይ ወያነ ዝዕብለል እውን ኣብቲ ዝነበረሉ እዋናት እቲ ጉዳይ ከምቲ ዝድለ ብኤርትራዊ ተወኒኑ ዘይከይድ ዝፈጥሮ ማሕለኻታት ከም ዝነበረ የንፀባርቕ እዩ ማለት እዩ። ግን ኩሉ ግዜ ዝብእስ ክሳብ ዘልዎ ሕንክስ ዝሐጉሰካ እንታይ እዩ? ስጋብ ዘልዎም ግን ንሃገራዊ መንነቶም ኣብ ዋጋ ዕዳጋ ዘየእተዉ ብዙሓት ውድባት ተቓለስቲ ነበሩ። ኣብዚ ናይ ስቶክሆልም ከንፀባርቕ ኣንቢበ ኣነ ብወገነይ ማለት እዩ። ስለዚ ጉባኤ ስቶክሆልም እቲ ቀንዲ ዘሕብነካ እንታይ እዩ? ኤርትራዊ ዓቕሚ፣ ኤርትራዊ ሓይሊ፣ ኤርትራዊ መንፈስ ብነፃ ተፅዕኖ ዘይብሉ ዝተገብረ ጉባኤ ምዃኑ ዝያዳ ሓደ ካብዚ ኩልና ኤርትራውያን ክንሕበነሉ ይግባኣና ማለት እዩ። ስለምንታይ? እዚ ወነንቲ ጉዳይና ምዃንና ዘንፀባርቕ እዩ። ኣብ ኢትዮጵያ ዝነበረ ውነና ናይ ጉዳይካን ኣብዚ ዝነበረ ፍልልይ ክህልዎ ከም ዝኽእል ኩልና ኣይንስሕቶን ኢና ዝብል ዕግበት ኣለኒ። እዚ ግን እዚ ናይ ትማሊ ዝረኣኽዎ ብወገነይ ግን 100 ፐርሰንት ኤርትራዊ ኒሕ፣ ኤርትራዊ ዓቕሚ፣ ኤርትራዊ ስምዒት፣ ኤርትራዊ መንፈስ፣ ኤርትራዊ ሓላፍነት ዘሰነዮ ጉባኤ እዩ ነይሩ ክብል ይደፍር ማለት እዩ። ልክዕ እዩ፣ እቲ ጉባኤ ቀሊል ኣይነበረ። ምክንያቱ ንርእሱ እቲ ብዝሒ ናይ ውድባት ተሪኢናዮ ጠቕሰ እየ። ንክልተ ሰብ እውን ኣብ ሓደ ክተምፅኦም ብዙሕ ክርክርን ብዙሕ ጭቕጭቕን ኢኻ ተሕልፍ። ይትረፍ ዶ ንክንድዚ ብዝሒ ዘለውን ውድባት ግን እቲ ሃገራዊ ሓላፍነት፣ እቲ ሃገራዊ መንፈስ ላዕለዋይ ቦታ ስለ ዝሓዘ እቲ ኩሉ ተመክሮታት ተመዚኑ ናብ ዕዉት ዝኾነ መደምደምታ ክበፅሕ ምኽኣሉ እዚ ንኩልና ኤርትራውያን ኣበይ ንሃሉ ብዘየገድስ ክሕብነና ግብኦ በሃላይ እየ። ስለምንታይ? እቲ ወሲዱ ተኸይዱ ዘሎ ስጉምቲ ነተን ተሪፈን ዘለዋ ኣብኡ ዘይተሳተፋ እውን ዓዳሚ እዩ ዝብል እምነት ስለ ዘለኒ ማለት እዩ። እቲ ጉባኤ ቅድሚ ምጅማሩ እቲ መሪሕነታት ክልተ መዓልቲ ይኸውን፣ ወደ ሰለስተ መዓልቲ፣ 13፣ 14፣ 15 ነቲ ጉባኤ ዝምልከት ሰነዳት ንምፅማቕ፣ ነቲ ፀብፃባት ዝቐረበ ንምርኣይ ኣኼባታቱ ከካይድ ቀንዩ። ኣብዚ ናቱ ድራፍት ውፅእዎ፣ ብፍላይ ነቲ ዓበይቲ ክልተ ዶኩመንትስ ማለት ሰነዳት ማለት እዩ፣ እቲ ቋምን እቲ ሮድማፕን፣ ነዚታት ኣፃፊፉ ከፃፍፍ ካብ 13 ክሳብ 15 ዳርጋ ኣብኡ እዩ ፀኒሕና። ንሕና 15 ኢና ኣቲና ማለት እዩ። ስለዚ ብቐጥታ ኣነ ተሳተፍኩሉ ኣብቲ ሰሚናር ብዕለት 16 ዝተኸፍተ ሰሚናር እየ ብዝያዳ ኣካል ኣብቲ ውሽጢ ኣትየ ተሳቲፈ ማለት እዩ። እዚ ሰሚናር እዚ ዝሰፍሐ ኣካል ዝተሳተፎ ሰሚናር እዩ ነይሩ። ብጣዕሚ ዘሐጉስ ሰሚናር እዩ ነይሩ። ኣብቲ መእተዊ እውን፣ ኣብቲ መዓልቲ እቲ እውን ኣጋይሽ እውን ነይሮም፣ ውድባት ማለት እዩ። ካብዞም ኣጋይሽ ውድባት ነበሩ፣ EPDP ነይሩ፣ ብክልተ ኣባላት ተወኪሉ። ስምረት ሓድነት ኤርትራ፣ ሓድነት ኤርትራውያን ንፍትሒ ዝብል ይመስለኒ፣ ተዘይተጋግየ ስማት፣ ብጀንሾ ዮሃንስ ይውከል። ከምኡ እውን መድረኽ ኢለ ብሓፂሩ ክጠቕሰ ስም ኣለዎ ቅድሚኡ፣ ግን ኣይዝከረንን። መድረኽ ክብሎ፣ እዚ ከዓ ብኣንቶኒዮ ተስፋይ ተወኪሉ ኣብኡ ቃል ዝሃቡ እዮም ናረ ማለት እዩ። ብሓቂ እቲ ናታቶም ቃላት ክትንትኖ ከለኹ፣ ክመዝኖ ከለኹ ከማ እቲ ክብ ዝበለ ተስፋታት ዝህብ ንምዕዋት ናይቲ ጉባኤ ዝመፅእ ዝነበረ ንፅባሒቱ ዝኽፈት፣ ዝትምነ፣ ዝምርቕ ዓይነት ቃል ኣቕሪቦም። ብልክዕ ኣብዚ ኣካሎ፣ ምክንያቱ ንሳቶም ዘቕረብዎ ንጓና ዝምልከት ኣይነበረን። ንኤርትራዊ ሓይሊ፣ ንጉዳይ ኤርትራ ዝምልከት እዩ ነይሩ። በቃ እንታይ ማለት እየ? ውራዮም እዩ ነይሩ ማለት እየ። ጽቡቕ ዓወት ይግበረልኩም ትብሎ ንሓደ ጎረቤት ሃገር ኢኻ፣ ግን ኮይኑ ኣብኡ እቲ ህሞት እቲ ስለ ዘለና ብኸምኡ ዝኸይድ ቃል መግለጺ ሂቦም ማለት እዩ። ኣነ ከም ሓደ ኤርትራዊ ብክልተ ሸነኻቱ ክሪኦ ከለኹ ብሓቂ ተሰሚዕኒ። ምክንያቱ እቲ ጉዳይ ብማዕረ ዝብፅሓና ጉዳይ ይሰላሰል ስለ ዝነበረ ኣካሉ እምበር መራሒ ክኸውን ይግባኣካ ኮይኑ ኣይተሰማዓንን ማለት እዩ። ብዝኾነ ግን መፃኢ ተስፋ ዝህብ ቃላቶም ከማን ተስፋ ገብር ንግሆ እውን ኣካል ኮይኖም ክኸዱ ሰባት ምዃኖም ከምቲ ዝሃብዎ ቃል ክርኢ እሞ ብተግባር ከዓ ኣሎ ማለት እዩ። ብሓፂሩ እቲ ሰሚናር ንውሽጣውን ግዳማውን ጉዳያት ኤርትራ ጉዕዞና ብምሉኡ እዩ መዚኑ። እቲ ኣብኡ ብዝያዳ ዘሐጉሰካ ኩሉ ዝነበረ መድረክ ድኽመታት፣ እቲ ዝነበረ መሪሕነት ብግቡእ እሱ ደረጃ ነቐፌታ ዝግለጽ፣ ደረጃ ድኽመት ዝግለጽ ብዘይነሓፍነት ተዛሪብሉ። ዋላ እኳ ገለ ነገራት ዝዓግቶ ምክንያታት እውን ከም እንተፈተነ፣ ግን ከይዱ ከይዱ እውን ከምቲ ቀዲመ ዝበልክዎ እቲ ውሽጣዊ ጉዳያት ክሳብ ክንደይ ወሳኒ ግደ ከም ዝነበሮ ዘርኢ ባይታ እዩ ኣንፀባሪቑ ክብል ይደፍር ብወገነይ እውን። እዚ ከዓ የሐጉሰካ እዩ ማለት እዩ። ቀፂለ ክብሎ ዝደሊ እምበኣር ኣብኡ እቲ ጉባኤ ብዕለት 17 እዩ ተኸፊቱ። እቲ ጉባኤ ዝተሳተፍዎ 22 ሰባት ነይሮም ኣብቲ ሊስታ ዝተዋህበና ማለት እዩ። ከምኡ እውን ውልቀ ሰባት፣ ሲቪክ ማሕበራትን ውልቀ ሰባትን ተሳቲፎሞ ነይሮም ማለት እዩ። በዚ መሰረት እዚ እዩ እቲ ጉባኤ ተኸፊቱ። እቲ ኣብዚ ቁሩብ ዝሓገዘ እንታይ ኣንቢበ ኣነ ብወገነይ ዘንበብክዎ እንደ ዝገልፅ ዘለኹ፣ እቲ ሰሚናር ነቲ ንጉባኤ ክሕዞ ወይ ግዜ ቀትለሉ ዝነበረ ነገራት ብብዝሒ ኣዳቂቕዎ ስለ ዝነበረ፣ እቲ ጉባኤ ቀጥታ ናብተን ክልተ ሰነዳት ኣትዩ እዩ ማለት እዩ። ነተን ክልተ ሰነዳት ከዓ ብዕምቆት ብረቂቕ ዝእረም እናኣረመ፣ ዝጎድልን ዝፍሰኽን እናማልአ፣ ብዘይ ነሓፍነት ክፉት ብዝኾነ መንገዲ፣ ማለት ዲሞክራሲያውነቱ እንተተንኪፍካዮ እውን ብሓቂ ኮንካ ብደረጃ እቲ ዘለናዮ መዋእል ዝግለጽ ብሓቂ ቅቡልን ስሉጥን ምዕቡልን ጉባኤ ነይሩ ክብሎ ይደፍር ማለት እዩ። ሕጂ እቲ ዓቕሚ ኤርትራዊ እዩ ብምልኣት ካብ ዓቕምና ንላዕሊ ክንምጠጥ ኣይንኽእልና፣ ግን እቲ ሰናይ ድልየት፣ እቲ ሃገራውነት፣ እቲ ድልየት ናይ ሓድነት ዘንፀባርቕ ነበረ። ኣብኡ ክትሪኦ ከለኻ ተስፋ ኣለና እዩ ዘብል ከም ነበረ እዩ ዝንበብ። ልክዕ እዩ። ዝንባሌ ዝበሃል የለን ክንብል ኣይንኽእልን። ኣብ ሕብረተሰብና እዚ ብዙሕ ግዜ ዝረበሉ ዝበሃል ቶክ፣ ሓደ ሓደ ግዜ ብስታይ ኮይነ ሰምዐ። ልክዕ እዩ። ዝንባሌ ንሕና ካብ ዝንባሌ ነፃ ክንወፅእ ኢና ኣይንብልን ኢና። ግን ዝንባሌና ነመሓድሮ፣ ዝንባሌና ቀዳምነቱን ካልኣውነቱን ቦታ ከመይ ጌርና ንሰርዖ፣ ዝንባሌና ንናይ ሓባር ጥቕምታትናን ንናይ ውልቃዊ ጥቕምታትናን ዝመዝን ጌርና ከመይ ጌርና ንደልዮ እሞ ኣየናይ ቀዳማይ ቦታ ክሕዝ ዝኽእል ከመይ ጌርና ንሰርዖ እንተደይ ኮይኑ፣ ኩሉ ንርእሱ እቲ ምፍልላይና ናይ ብዙሓት ውድባት ምህላው እንተርኢናዮ፣ እቲ ዝንባሌታት ህያው ምዃኑ ይረኣየካ እዩ። ኩሉ ነናቱ ዕላማ፣ ነናቱ ጥቕሚ፣ ነናቱ ረኣእያ፣ ነናቱ ክሳብ እውን ነናቱ እምነትን መንነትን ከረጋግፅ ዝደሊ ከም ዘሎ ክህሉ ከም ዝኽእል ክንኣምን ኣለና። ንኩንነትና ብዘለዎ እንተደይ ተቐቢልናዮን እንተደይ ለሊናዮን እንተደይ ኣሚንናሉን ከዓ ግቡእ መፍትሒ ክንረኽበሉ ኣይንኽእልን ኢና ኣለኒ ማለት እዩ። ስለዚ እቲ ጉባኤ ነዚ ከምዚ ዝኣምሰለ ባይታ ዘንፀባርቕ ኤርትራዊ ገፅ፣ ኤርትራዊ ትሕዝቶ፣ ኤርትራዊ እምነታት ዘንፀባርቕ ምንባሩ ብሓቂ ደስ ይብለካ ማለት እዩ። ካብኡ ሓሊፉ ተግባራውነቱ ምሳት ከዓ ዶኮመንትታት ብዙሕ ምእራማት ዝተገብረሉ ነገራት ነይሩ። ካብቲ ዓበይቲ ንኣብነት በቲ መሪሕነት ዝቐረበ ነይሩ። መሪሕነት ብ53 ቁፅሪ ክትከውን ዝብል፣ ዳሕራይ ግን ናብ 61 ልዒሉ። ቤት ፅሕፈታት ፈፃሚት ሓሙሽተ ክኸውን ዝብል ዳሕራይ ግን ናብ ሸውዓተ ቤት ፅሕፈታት ልዒሉ። እዚ ከዓ ነቲ ዕማማት እናተረኣየ ምስ ከደ እዩ ኣብ ከምዚታት ኣትዩ ማለት እዩ። እቲ ቁፅሪ ናይ ኣዋሳ ተሪእናዮ 127 እዩ፣ ግን ኣብዚ ናብ 61 ዝወረደሉ ምኽንያት ካብቲ ተመክሮታቶም እቶም ኣብ መሪሕነት ዝፀንሑ እቲ ብዝሒ ንርእሱ ንምእካብ ድዩ ንባጀት ድዩ ዝተፈላለየ ፋክተራት ነገራት ምቹእ ከም ዝበረ፣ ስለዚ ከስርሓና እውን ከም ዘይክእል ነበረ። ኣብኡ እናቱ ቴክኒካል ሽግራት ከም ዝነበሮ ምስ ተረኣየ ብተኻለ መጠን ዝሰርሑን ውሕድ ዝኾነ ቁፅሪ እንተኾነ ይሓይሽ፣ ዓቕምታትን ብቕዓታትን ደኣ ንርአ እምበር ብዝሒ ንርአ ዝብል እዩ ነሩ እቲ መዐቀኒታት ክብል ይደፍር ማለት እዩ። ስለዚ በዚ መንገዲ እዚ ለውጥታት እዚ ተኻይዱ። ዳሕራይ ሕቶ ዲሞክራሲ ኩሉ ግዜ ንዛረበሉ ነገር ኣሎ። ሕቶ ዲሞክራሲ እንታይ እዩ? ዲሞክራሲያዊ ነሩ ትብል ኢኻ ኣብ ዝኾነ ጉባኤ። ኣብዚ ግዜ እዚ ዲሞክራሲያውነት ብምንታይ ይግለጽ? ኣብዚ ጉባኤ እዚ ተይለዮ ብምርድዳእ እዩ ዝግለጽ ክብል እኽእል። መንፈስ ናይ ምርድዳእ፣ መንፈስ ናይ ምክብባር፣ መንፈስ ናይ ሓላፍነታዊ ስምዒታት እዩ ዝግለጽ። ምክንያቱ እቲ ንርእሱ ብሬሽን ማለት ብኮታ ስለ ዝነበረ መሪሕነት ክቐውም ዘለዎ ውድባት ብቁፅረን 22 እየን። እተን 12 ከክልተ ውድባት ብዓበይቲ ስለተመዝና፣ እቲ 10 ከዓ ሓደ ሰብ ይወሃበን ተባሂሉ ማለት እዩ። ኣብዚ ናይ ሲቪክ ሕቶ እውን ተላዒሉ ህዝቢ ማለት እዩ፣ ውልቀ ሰባት ይኹኑ ስርዓት። ኣብዚ እውን ብውሕዱ ንዕኡ እውን ኣብ ግምት ክኣቱ ኣለዎ፣ ዝለዓለ ቁፅሪ ክረክብ ክኽእል ኣለዎ ምስ ተባህለ፣ 57 ድምፂ በፂሑ ናይቲ ሲቪክ ክወሃቦ ኣለዎ ተባህለ እውን። በዚ መሰረት ከዓኒ እተን ኮንቲነንትስ ዓይነት እዩ ክትብሎ ትኽእል። ኣብ ኤውሮጳ ሕጂ ሙሉእ ኣውሮጳ ሓሙሽተ፣ ኣብ ኣሜሪካ ዩናይትድ ኔሽንስ ሓሙሽተ፣ ኣብ ካናዳ ክልተ፣ ኣብ ኢትዮጵያ ሰለስተ፣ ኣብ ሱዳን ሓሙሽተ፣ ስዑዲ ክልተ፣ ኣውስትራልያ ሓሙሽተ። ሕጂ ሙሉእ ዓለም ተዘርጊሑ ማለት እዩ። በዚ መሰረት እዚ እቲ ናይ መን እዮም እዚኦም ክኾኑ ዝብል ሕቶ ብልክዕ ናይቲ ጉባኤ ውሳነ ኣይኮነን። ናይዚኦም እውን እንተኾነ ዋላ ናይቲ ውድባት እውን መን እዮም እዚኦም ዝብል ናይቲ ጉባኤ ውሳነ ኣይኮነን። እቲ ውድብ እዩ ክህብ ዘለዎ ባዕሉ። ሕጂ ኣብዚ እቲ ዝረአ ነበረ እንታይ እዩ? ብቑዓት ሰባት ናይ ምሃብ ውድባዊ ዘይኮነ ጉዳይ ጉባኤ ሃገራዊ ስለ ዝኾነ ሃገራዊ ቦታ ዝሕዙ ላዕሊ ዓቕምታት ክህልዎም ከም ዘለዎ ዝብል ለበዋታት ነይሩ ማለት እዩ። እዚ ሓደ ንርእሱ ካብቲ ኣብ ኩሉ ነይሩ ተኻየደሉ እዩ። ኣብቲ ናይ ሲቪክ ተኾነ እውን እቲ ለበዋታት ተዋህበ እንታይ እዩ? መንእሰይን ደቂ ኣንስትዮን ዝሳተፈኦ ብብዝሒ ክኸውን ኣለዎ እቲ ናይ ሲቪክ ተባሂሉ ማለት እዩ። እዚ ምስ ተዋህበ ኣብ ተግባራውነቱ እቶም ውድባት ብውድባት ደረጃ እቶም ሲቪካት ከምዚ ከማና ነበርና ከዓ ነናብ ሳይና ከድና ብሓንሳብ ሓራ ነናይ ዓዱ ዝፈልጦ ሰብ ስለ ዝኾነ ነናይ ዓዱ ይሃብ ተባሂሉ፣ ኣብ ኤውሮጳ ሓሙሽተ እዮም በፂሐናና። ስዊዘርላንድ ስሒቦም፣ እተን ካልኦት ጀርመን፣ ዓዲ እንግሊዝ፣ ስዊድን፣ ኖርወይ ኣትየን ኣብቲ ስታይ ማለት እዩ። እሰን ከዓ ነናተን ከም ዘለወን በይነን ኣኼባ ነገር ነናተን ኣቕሪበን በቲ መሰረት እሰን ዘቕረበኦ ከዓ ከይዱ። ኣሜሪካ ናቶም፣ ካናዳ ናቶም፣ ኣውስትራልያ ካብ ወዘተረፈ። ሕጂ እዚ እንታይ እዩ ብሓፂሩ ብተግባር ተሪኢናዮ እቶም ኣብኡ ዝወዓሉ እዮም ነቲ ቦታታት ወሲዶሞ። ምክንያቱ ኣብኡ ዘይወዓለ ሕሽካሉ ክትከይድ ኣይከኣልን እዩ ተባሂሉ። ምክንያቱ እቲ ዝኣመነን እቲ ዝደኸመን እቲ ክሰርሕን ክቃለስን ዝበል መፂኡ ስለ ዘሎ እቲ ቦታ ሕጂ እሱ ክሕዞ ኣለዎ ተባሂሉ ብኸምኡ እዩ ከይዱ። እቲ ኣመቃቕላ ወይ ከዓ ንሕቶ ዲሞክራሲ ነሩ ወይ ሕቶ ፍትሒ ነሩ ዝብል ማለት እዩ። እዚ ንርእሱ ናቱ ጠባይ ዘለዎ ፍትሓውነት ተባሂሉ ክግለጽ ይከኣል። ስለምንታይ? እቲ ምቅሊታት ንኩሉ ከም ዝበጽሖ ክግበር ስለተፈተነ ማለት እዩ። በዚ እቲ ባይቶ ቆይሙ፣ ሓሊፉ፣ እቲ ገለገለ ናይ ሲቪካት ነበረ፣ ግሩብ መፅናዕትታት ክገብር ይኽእል እዩ። ግን ንፅህናታት ናይቲ ኣብኡ ዝነበረ እዩ ዝውስኖ ነይሩ። ብኡ መሰረት ሲቪካት ኩሉ በቦትኡ ተዋሂቡ ማለት እዩ። ስለዚ እዚ ሓደ ካብቲ ነቲ ጉባኤ ባህርያቱ ዘንፀባርቆ ኢለ ክገልፆ ዝኽእል እዩ። ኣብ መወዳእታ ክብሎ ዝደሊ እምበኣር፣ ምናልባት ኣብ ሕቶን መልስን ክዓሙቕ ስለ ዘለዎ፣ እቲ ብፃይ ተወልደ እውን ኣብ ድሕረይ ስለ ዘሎ፣ እንታይ ክብል ደሊ፣ ኣብኡ ሓንቲ ቃል ክህብ ተዋሂባሃኒ ነራ ዕድል፣ እታ ዝሃብክዋ ቃል እንታይ፣ ንሕና እዚ ጉባኤ እዚ፣ ዋዕላ ኤርትራውያን ሃገራዊ ጉባኤ፣ ካልኣይ ሃገራዊ ጉባኤ ኤርትራ ዲሞክራሲያዊ ለውጢ ዝብል እዩ ነይሩ። ኣነ ከዓ፣ ካልኣይ ሃገራዊ ጉባኤ ንኣተሓሳስባ ለውጢ እውን ንበሎ ዝበልኩሉ እዋናት እውን ነይሩ ማለት እዩ። ምክንያቱ ኣተሓሳስባና ከም ዝኾነ ንዓና ኣብ ዝብፅሕና ዘሎ ዝብል ዕግበት ስለ ዘለና ማለት እዩ። ስለምንታይ እቲ ንነብሮ ዘለና ህሞት ናትና ድኽመታት ዝመፀ እዩ ወሳኒ ግደ ዘለዎ ውሽጣዊ ናህና ኩነታት ስለ ዝኾነ ዝብል ዕግበት ስለ ዘለና። ድሕሪኡ ኣብዚ መዛም ክበደል እንታይ እየ፣ ምስጢር ናይ ዓወትና ኣብ ውሽጢ ሓድነትና እያ ትነብር ዘላ። ስለዚ ክቡራት ደቂ፣ ንሕና ንላዘብ፣ ኣብ ጣውላ ኮፍ ንበል፣ ንሰማማዕ፣ ህዝብናን ሃገርናን ከነድሕን ንሓድነትናን ንስምምዕናን ቀዳማይ ቦታ ንሃብ እየ ክብል ዝደሊ። የቐንየለይ። ከም መእተዊ ዝሃብክዎ እዚ እዩ። ናብ ሕቶን መልስን ክንከይድ ተስፋ ገብር። ሓፂርን ዝርዳእ ተልእኾ ንሕሊፈ ክኸውን ብዝተረፈ ብፃይ ተወልደ ድሕረይ ስለ ዘሎ ንዕኡ ክህቦ እየ። ምሳኹም ኣለኹ። ኣብ ሕቶኹም ዝመፅእ ሕቶ ዓቕመይ ዝፈቕደለይ ክምልስ ነተይ ፈሊ። Thank you very much። የቐንየለይ። ዓወት ንኹልና። የቐንየልና ክቡር ጋሻና ኣቶ ወልደ ትንሳኤ። ኣለኻ ዶ ክቡር ጋሻና ተወልደ ሃብተ? ገለ መመላእታ እንድሕር ኣለካ ክቡር ጋሻና ተወልደ ሃብተ፣ ቅድሚ ናብ ሕቶን መልሲ ምእታውና ገለ መመላእታ እንተለካ፣ ንዓኻ እታ ማይክ ክቡር ጋሻና። ኣያ ተወልደ ሃብተ ከዓ ሕጂ ተረያ እዩ። ክብረት ይሃበልና ወልደ ስላሴ። ዝተረፈ እኳ የለን፣ ግን ሓደ ሓደ ኣገደስቲ ነጥብታት ዝብሎም እውን ኣለዉ ተወሰኽቲ። እስማዕ ከም ዘለኹ መቸም ኣምን ኣለኹ። ሓይሊ መንእሰይ ሓደ ሓደ ኢልኒ ኣሎ። ድምፂ ፅቡቕ ከም ዘሎ ግን ንገሩኒ ኢኹም። ድምፂ እውን ደሓን እዩ ማለት እዩ። እምበኣር ክቕፅል። ብመሰረቱ እዚ ወዲ ሰብ ክገብሮ ዝግብኦ ነገር እንተገይርዎ ጥራሕ እዩ ከዓ ክድሕን ዝኽእል ዝብል መንፈስ ኣሎ። እቲ ዝገብሮ ነገር መድሓኒ እንድሕር ኮይኑ ከዓ እዩ ከመልሹ። ስለዚ ሰብ ኣብ ውሽጡ ብዙሕ ትሕዝቶ ኣለዎ ማለት እዩ። ሓደ ናይ ምሕሳብ ትሕዝቶ ኣለዎ፣ ካልኣይ መደብ ናይ ምውፃእ ነቲ ዝሓሰቦ ኣለዎ፣ ሳልሳይ ነቲ ዝሓሰቦ ኣብ ተግባር ንምፍፃም እዩ ማለት እዩ። እዚ ኩሉ እዚ እንድሕር ማሊኡ ክገብሮ ዝኽእል ነገር ዘይስኣን ነገር እዩ። ኩሌስ ኣሎ ክግበር ዝኽእል ነገር ኣብ ቅድሜና ኣሎ ማለት እዩ። ምእንቲ እዚ ክንገብር ኢና እምበኣርከስ ንተኣኻኸብ ዘለና ሕጂ። ሃገራዊ ባይቶ ብኩነታቱ ዘሎ እዩ። እናሃለወ ከሎ እውን እቲ ኣተሃላልውኡ ንሕና ንፅበዮን በቲ ንሱ እውን ዝሓልሞ ዝነበረን ዝመደቦን ከይተዓወተ ተሪፉ። ግና እቲ ተተይ ምባል ዓዲ ይወዓለን። እቲ ምህላው ማለት ከዓ ምፅናሕ ማለት እዩ። ምስ ፀናሕካ ከዓ ዳሕራይ ከም መሊሽካ እንደገና ተሲእኻ ናብ ሓደ ምዱብ ዝኾነ፣ ናብ ሓደ ቅኑዕ ዝኾነ መገዲ ትኸይድ ማለት እዩ። ብከምዚ መሰረት እዩ ሃገራዊ ባይቶ ሕጂ ናብ ካልኣይ ሃገራዊ ጉባኤኡ ወይ ከዓ ካልኣይ ጉባኤ ዝኣተወ። እዚ ጉባኤ እዚ ብሽሙ እውን እንተኾነ ናይ ለውጢ ሽም ረኺቡ ኣሎ። እንታይ ድብል? ሃገራዊ ባይቶ ንዲሞክራሲ ለውጢ፣ ንምቕያር፣ ንምልዋጥ ነገር ኣብ ክበፅሖ ዘለዎ ነገር ምብፃሕ፣ መወዳእታ ናቱ ንክግበሮ ክዕለም ዘለዎ ዕላማ ኣዕሊምካ ንሓደ ናብ ካልእ ነገር ዘየግልሰካ ብርጡብ ገይሩ ናብ ኩሉ ኤርትራዊ ዝተፈሉ ኣገባብ እናተጠቐምካ ብልዙብ መገዲ ብልዑል ድምፂ ብሓያል ፖለቲካዊ ንቕሓት እናተዋሳእካ ጥርናፈ ህዝቢ ኤርትራ ክረጋገፀሉ ዝኽእል ምግባር ማለት ጥራሕ እዩ። ባይቶ ማለት ብሽሙ እኩብ ናይ ሓይልታት ወይ እኩብ ናይ ኣህዛብ፣ ንኣብነት ኣብ ዓድታት ተኸይድካ ናይ ዓድታት ባይቶ ይበሃል። ኣብ ኣውራጃ ተኸይድካ እውን ናይ ኣውራጃ ባይቶ ተባሂሉ ይፅዋዕ። ኣብ ሃገር ተኸይድካ ከዓ ፓርላማ ተባሂሉ ይፅዋዕ፣ ባይቶ ተባሂሉ እዩ እውን ዝፅዋዕ ማለት እዩ። እዚ ኩሉ ግዜ ውክልንኡን ስርሑን ህዝባዊ ጉዳይ ጥራሕ እዩ። ኣብ ሃገር ብዛዕባ መደብ ናይ ህዝቢ ክትዛረብ ከሎ መደብ ናይ ሃገር ዕብየት እውን እንታይ እዩ ክጥቀመላ ዝኽእል? መሬት ኮይና ድዩ ክድቅሰላ? ዋላስ መና ኮይና እናረኣያ ጥራሕ ክነብር እዩ? ኩላህና ከም ንፈልጦ ነታ መሬት ናብ ኩሉ ኩነታት እናቐየርካ ናብ ረብሓኻን ናብ ጥቕምኻን ከተውዕሎ ትኽእል ተገዛኢት ህያብ እያ ማለት እዩ። እዛ ተገዛኢት ህያብ እዚኣ ዋናታታ እቶም ደቂ ሃገር፣ እቶም ደቂ ኣባት፣ እቶም መንነቶም ብመበቆላዊ ደረጃ ዝብፅሕዋ ናታቶም እያ ማለት እዩ። እዛ ጸጋ እዚኣ ንማንም ሰብ ንኻልእ ሓቂ ክትከውን ኣይትኽእልን እያ። ነቶም ደቂ ሃገርን ነቶም ናታ ዋናታትን እዩ። ኣንተወይ ትከራኸሩ ነርኩም ብዛዕባ ናይ ሃገርን ኣከሓሳስኡን ገለን በዚ ኩነታት ዝሓለፈን በዚ ዘሎን፣ ብመሰረቱ ግን ክንዛረቦ ዝግባአና ነገር ሓቂ እንታይ እዩ? እዛ ሃገር እዚኣ ንሃና ድያ ኣይንሃናን እያ? ብደምና ዝኸፈልናዮ እዩ፣ መስዋእትነት ዝሃብናዮ እዩ፣ ንብረትናን ኩሉ ትሕዝቶን እውን ዝማሰናሉ እዩ። ከም ህዝቢ እውን እንተኾነ ብዙሕ ግዜ ዝደኸምናሉ ነገር ብሕጋዊ መገዲ እውን እንተኾነ ቅድሚ ብረታዊ ቃልሲ ማለት እየ። እዚ ኩሉ እዚ ንገብሮ ዘለና ናህና ስለ ዝኾነ ጥራሕ እዩ። ናህካ ንማንም ክትቦ ኣይትኽእልን ኢኻ። ኣብ ዝሓየልካሉ ግዜ ከዓ ናትካ ብግቡእ ጌርካ ትጭብጦ። ኣብ ዝደኸምካሉ ግዜ ከዓ ተጸቢኻ ንዘለኣለም ከይትኸይድ ካባኻ እትገብሮ ጻዕርታትን እቲ ኣብ ዝኾነ ይኹን ሰዓት መላሲ ክኸውን ከም ዝኽእል ከዓ ብኒሕ ብሓያለ ተስፋ ብበሪኽ ተስፋ እትጽበዮ ነገር ስለ ዝኾነ ናትካ ማለት ማለት እዩ። እዚ ዘይምሃብ ንኻልእ እምበር ባዕልኻ ምውናን ካብ ኮነ እንታይ ትገብር? ኣብቲ ዝወነንካዮ ኸ? ኣብቲ ዝወነንካዮ ትመሓደረሉ። ኣመሓዳሪ የድልየካ። ዲሞክራሲያዊ ትካላትካ ብግቡእ ከም ዝኸይድ ትገብር። ንኹሉ ኩነታትካ ከዓ ብኣገባብ ክሰርሕ ከም ዘለዎ እናጻዓርካ ትኸይድ። እምበር ንሕና እዚ ክንገብር ኢና እዚ ኩሉ ፋሕተርተር ንብል ዘለና፣ እዚ ከዓ ስለ ዝተሳእነ እዩ። ብረታዊ ቃልሲ ብዙሕ ኣስተዋፅኦ ገይሩ እዩ፣ ግን ብዙሕ ዕዳ ከዓ ኣኽፊልና። ቀዳማይ ዕዳና ናይ ህይወት ዕዳ ጥራሕ ኣይኮነን። ቀዳማይ ዕዳና ንዝኸፈልናዮ ዋጋ ክንሰፍረሉ ስለ ዘይከኣልና ወይ ከዓ ሓፊስና እዚ ምህርትና ኢልና ከነንብበሉ ወይ ከዓ ክንጥቀመሉ ዘይምኽኣልና እዩ። ስለ ዝኾነ ከዓ እምበኣርከስ ኣብቲ ዓድና ዘሎ ዓማፂ ብሕጋዊ መገድን ሕጋዊ ውክልናን ዘለዎ ናይ ፖለቲካውን ብረታውን ቃልሲ ክምከት ኣለዎ ተባሂሉ ውድባት ፖለቲካዊ ምንቅስቃሳተን ዝጀመራ ኣብ ደገ ኮይነን ማለት እዩ። እቲ ቀደም ስኳ ደገ ይነበረን፣ ኣብቲ ገማግም እየን ነይረን፣ ይኣትዋ ይንወፃን እየን ነይረን። ዳሕራይ ግን እቲ ነገር ዘይደጋፊ ኮይኑ ምስ ተረኽበ ናይ ከባቢና ማለት እየ፣ ንክስደዳን ብረተን እውን ዳርጋ ክመክን ተገዲደን እየን ማለት እዩ። ብዝኾነ ግን ሓደ ፖለቲካዊ ውድብ ክበሃል ከሎ ፖለቲካዊ ቃልሲ ጥራሕ ዝቃለስ ከም ዘይነበረን ናይ ፖለቲካዊ ቃልሲ ጥራሕ ኣሰላሲሉ ከዓ ንኢሳያስ ግምጥሎ ከም ዘይክእልን ስለ ዝፈልጥ ዝነበረ ብረታዊ ቃልሲ ዘሰነዮ ፖለቲካዊ ምንቅስቃሳት ተጀሚሩን ቀጺሉን ንሓያለ ዓመታት እውን ተኻይዱ። ኣብ መወዳእታ እቲ ናይ ብረታዊ ቃልሲ ዝብል ከምቲ ዝበልኩኹም ተርኡ ወይ ከዓ እቲ ጊድኡ ኣብቲ ዝብጻሕ ከብጽሕ ዘይክእል ዕድላት ስለ ዘገጠሞ ብፖለቲካዊ ቃልሲ ግን ንቐጽል ተባሂሉ ውድባት ኣብ ሓደ ተጠሚረን እንተዘይኮይኑ ካልኣት ክህልዎ ከም ዘይክእል ስለ ዝተባህለ እምበኣር ባይቶ ንግበር ተባሂሎም ማለት እዩ። ኣመጻጻ ናይ ባይቶን ኣጀማምርኡን ከመይ ገይሩ ከዓ ስጋዕ እዚ ሕጂ ትማሊ ንሕና ጉባኤ ዝገበርናሉ ተሳተፍናዮ ዝበፅሐን ክቡር ሓው ወልደስላሰ ገሊጽዎ ስለ ዘሎ ናብኡ ምምላስ ኣየግድስኒ። መሰረታዊ ከርሰ ነገር ናይ ባይቶ ግን ንምግላጹ ኣገዳስነት ኣለዎ ማለት እዩ። ባይቶ ማለት እምበኣርከስ ውክልና ናይ ሓይልታት ወይ ውክልና ናይ ኣህዛብ እሞ ወድዕነት ወይ ንሓደ ኣጀንዳ ክሰርሕኦን ከሰላስልኦን ዝግበአን ተኣኪቦም ሓደ ዕላዊ ልሳን እውን ዝኽእል ወይ ከዓ ዕላዊ መደብ ዕዮታት እናውፀአ ብኩሉ ውክልንኡ ኣብ ፖለቲካውን ኣብ ኩሉ ምንቅስቃሳትን ዲፕሎማስያውን ምጣነ ሃብታውን ኮታ ኩሉ ሸነኻት ነቲ ባይቶ ዘድሊ ነገራት ክሰርሑ ዝኽእሉ መሪሕነት መሪፁ ዝዋሳእ እዩ። እዚ ዝዋሳእ መሪሕነት እዚ ናይ ባይቶ ተዋሳኣይ ተባሂሉ ይፅዋዕ ማለት እዩ። ስለዚ ባይቶ ማለት ኩሉ ግዜ ሕጋዊ ውክልና ዘለዎ ሕጋዊ ኣካል እዩ ማለት እዩ። ባይቶ ናይ ኤርትራ ፖለቲካዊ ውድባት እየን ኣቑሞንኦ። ኣብቲ ፖለቲካዊ ውድባት ግን ህዝቢ ከዓ ክቃወሞ ዘይክእል ምስ ምውሳእ ኣድላይነት ስለ ዘለዎ ሲቪካዊ ማሕበራት እውን ተዋሲኦንኦን ኣትዮንኦን እየን ማለት እዩ። ውልቀ ሰብ የተረፈ እውን ክኣትዎ ይኽእል እዩ ማለት እዩ። ስለዚ መትከል ናይ ባይቶ ማለት ኩሉ ኤርትራዊ ብነፃ ምርጫ ብዲሞክራሲያዊ መሰል ከሳትፍ ዝኽእልን ክቐውም ዝኽእልን ሓያል ጥርናፈ ናይ ህዝቢ ወይ ሓያል ጥርናፈ ናይ ሓደ ንሓደ ነገር ዝውከል ማለት እዩ። እምበር ኣብ ኤርትራ ባይቶና ንምንታይ እዩ ዝውከል? ፖለቲካዊ ስልጣን ኣብ ኤርትራ ዘሎ ዝተራስሐን ዝሃስን ኣዝዩ ከዓ ንምጽናት ዘብጽሕን ስለ ዝኾነ ምዕሩይ ዝኾነ ፖለቲካዊ መተካእታ ክህልዎ ይግባእ። እዚ ምዕሩይ ዝኾነ ፖለቲካዊ መተካእታ ክኸውን ዝግብኦ ዝበሃል ፖለቲካዊ ምንቅስቃሳትን ፖለቲካዊ ጥርናፈን እዩ። ሓደ መንግስቲ ክትዓሉ ተኾንካ ሕቶ ፖለቲካ ኢኻ ትምልሽ ዘለኻ። ሕቶ ፖለቲካኻ ሕቶ ጥርናፈ፣ ዕላዊ ጥርናፈ ብኸምኡ ፖለቲካዊ ሓይሊ ጥራሕ ክኸውን ዝኽእል እዩ ማለት እዩ። ብኻልእ ኣዘራርባ እንታይ ይብል ኣለኹ? ሲቪክ ምንቅስቃስ ወይ ከዓ ህዝባዊ ምንቅስቃስ ንበይኑ እኹል ኣይክኸውን እዩ። ኣብ ፖለቲካዊ ምርግጋጽ መሰነይታ የድልዮ እዩ። ተወካላይ ሓይሊ ንዕኡ ዘዕቁብን ንዕኡ ዘውሕስን ልሳን ኮይኑ ከዓ ክዛረብ ዝኽእልን የድልዮ እዩ። ኣያ። ኦኬ፣ ታንክ ወዲቐ ዩ፣ ነይረ ታንክ ዩ። ሕጂ እምበር። ኣትካ ጸኒሓ ክቡር ጋሻና፣ ኣቶ ተወልደ፣ እወ፣ እወ። መዓልቲ ኣለኻ? ደይበ። ወዲቓትካ ድያ ወይስ ወዲእካ? ደይበ፣ ደይበ። ኣሎ። ኦኬ፣ ወፂኻ። ነ፣ ነ፣ ደይበ፣ ደይበ፣ ደይበ። ሕጂ ኣለኹ ዶ? ኣለኹ መስለኒ። ኣለኹ ዶ? ኦኬ፣ ኣለኹ ዶ? ኣለኹ ዶ? How about now? ኣለኹ ማለት እየ። ኦኬ። ስለዚ እቲ ዝገዝኦ ኣለኹ እንታይ ማለት እየ? ሓደ ሕጋዊ ነገር፣ ሕጋዊ ሽምን ሕጋዊ ኣግባብ ናይ መፀውዒኡን መሰል ናይ ምሕላው ናይቲ ዝፅውዖ ዘሎን፣ ሪኮግኒሽን ከዓ ማለት ተቐባልነት ክህልዎ ከዓ ብምንቅስቃሱ ዝተሰነየ ምስናይ መግለፂኡን መትከል ክህልዎ ኣለዎ። መትከል ማለት ብቐሊል ኣዘራርባ ትግርኛ ምንቲ ክንረዳዳእ ቅዋም ኢና ንፈልጥ ዘለና መስለኒ ሎሚ። ቅዋም ክህልዎ ኣለዎ ማለት እዩ። እዚ መትከል እዚ መለለዪ ናይቲ ምንቅስቃስ እዩ። ኖት ኦንሊ መለለዪ ከዓ እዚ መትከል እዚ ኣብዚ ምንቅስቃስ እዚ ክትዋሳእ እንድሕር ኮንካ በቲ ናቱ ሕግታትን በቲ ናይ ውሽጡ ኣሰራርሓን ክትኣምን ከም ዘለካ ከዓ ይሕብር እዩ። ብኻልእ ኣዘራርባ ከዓ እቲ ንሱ ዝውከሎ ነገር ህዝባዊ ባህርን ህዝባዊ ጠባይን ሒዙ ብዓቕሙ ዝፈቐዶ እቲ ኣብ ትሕቲኡ ተጠርኒፉ ዘሎ ህዝቢ ዝንቀሳቐስን ዝውከልን ሓይሊ ምዃኑ ይፍለጥ እዩ ማለት እዩ። ነዚ ክገብር ብወለንታዊ ተበግሶታት ብረታዊ ቃልሲ ተጀሚሩ። ወለንታዊ ይንበር እምበር ውክልና ኣይነበሮን ዝብሉ ሰባት ብዙሓት ኣንስያት ትኽእል። ኣነ ገብር፣ ኣነ ክምርዖ እየ እንድሕር ኢለሲ መን እዩ ውክልና ክበን ዝግባእ? ናተይ ምርጫ ጥራሕ እዩ፣ ናተይን ዓቕመይን እዩ ዝግባእ። ሓደ ሓይሊ ከዓ ኣብ ሃገርና ወፅዓ ኣሎ፣ በደል ኣሎ፣ ግህሰት ናይ መንነትን ግህሰት ናይ ሃገርነትን ይረአ ኣሎ ኢሉ ክብገስ መሰሉ እዩ። ውክልና እውን ዘሎ ስለምንታይ? እቲ እሱ ዝተረድኦ በቲ ተረዲእዎ ዘሎ ዝወፍር ስለ ዝኾነ እዩ ማለት እዩ። ደሓር እቲ ዝስዕብ ህዝቢ ግን እዚ ጉዳይ እዚ ሓቅነቱ ምስ ረኣየ እምበሪ ክጅምር ኣይክእልን እዩ፣ ውክልና ኣይነበሮን ብዝብል ሓረግ ዝግለጽ መግለጺ ኣዝዩ ኣዝዩ ስነ ፍልጠት መግለጺ ዘይብሉ፣ ኣብ ናይ ዲክሸነሪ ናይ ተርሚኖሎጂ ናይ ፖለቲካውን ዘይርከብ ኮይኑ ኣብ እንታይ እየ ኣነ ሰፈር ዘይርከብ ማለት እዩ። ኤኒወይ ክዕቆረሉ ዝኽእል ሰፈር የብሉን ማለት እየ። እምበኣር እዚ ሃገራዊ ባይቶና ሕጂ ዝተሳተፍናዮ ማለት እዩ ቀይሩ እዩ። ሓደ ካብቲ ዝቐየሮ እንታይ እዩ? ሽሙ ቀይሩ ንዲሞክራሲያዊ ለውጢ ኮይኑ፣ ካልኣይ ዓቐን ከምቲ ዝበልኩ ወልደስላሴ እቲ ባይቶ ብ61 ኣባላት ይቐውም። ካብ ውሽጢ እቲ ባይቶ ከዓ ሸውዓተ ኣባላት ፈጻምቲ ኣካላት ከዓ ነይሮም። እዚ ባይቶ እዚ ዝለወጦ ነገር እንተሃልዩ እንታይ እዩ? ኣብ ትሕቲ እቲ ፈጻሚ ሽማግሌ ጉዳይ ደቂ ኣንስትዮ፣ ጉዳይ መንእሰያት፣ ጉዳይ ስደተኛታት፣ ካብ ኩሉ ከዓ ነዚ እዋናዊ እዚ ዝኸውን መልሲ ዝህብ ከዓ ናይ ስኒትን ዕርቅን እትብል ሓንቲ ኣብ ትሕቲ ፈጻሚ ሽማግለ እትሰርሕ ከዓ ሓይሊ ኣላ። እዚ ቅድሚ ሕጂ ኣይነበረን ኣብቲ ናይ ባይቶ። ሕጂ ግን እዚ ባይቶ እዚ ንህዝቢ ድልየቱን ስምዒቱን ትርክተኡን ኣንቢቡ ህዝቢ ክዋስኣሉ ዝኽእል ምንቅስቃሳትን ስራሓትን ተሰራሕካ ጥራሕ ኣድማዕነት ነዚ ኣብ ፈጻሚ ሽማግልኡ። ስለዚ እዚ ናይ ምውህሃድን ዝብል ነፃ ካብቲ ባይቶ ዝኾኑ ኣባላት እዮም ኣባላቱ። ንምንታይ? ካብ ዝኾነ ይኹን ዓይነት ተሓምዮም ወይ ክሕመዩ ዘይኮነሲ ንምናልባሽ ተባሂሉ ነፃ እንተኾኑ ዝበለፀ ዕድል ተቐባልነት ክህልዎ ስእል ወይ እውን ኣብ ውሽጢ ከም ዝበሃል ኩሉ ግዜ ልሙድ ናህና እንታይ ኮይኑ ኣሎ? ውድባዊ ፀጊዕነት፣ ውድባዊ ፀጊዕነት ዝበሃል ነገር ኣሎ እንድዩ። ውድባዊ ፀጊዕነት ልዕሊ ህዝባውነት ክኸውን ከም ዘይክእል ስለ ዝተረድአ ባይቶና እንታይ ገይሩሉ ሕጂ? ብነፃ ዝኾኑ ሰባታት ኣብ ባይቶ ግን ዝኣምኑ፣ ናይ ባይቶ ስራሓት ከዓ እንታይ ምዃኑ ዝፈልጡ፣ ካብ መምርሒ ናይቲ ባይቶ ዝተፈቕደ ዓንቀጽ ሒዞም ክንቀሳቐሱ ዝኽእሉ ንጹሃውያን ትጉሃት ሃገራውያን የድልዮም ብምባል ሓንቲ ማሕበር ኣቑሞ ማለት እዩ፣ ወይ ከዓ ተንቀሳቐስቲ ኣባላት ሓፂሎ ማለት እዩ። እዝን ወዲ ከምዝን ዘመፀአ ባይቶና እዩ እምበኣርከስ ሕጂ ካብ ዝኾነ ይኹን ሰዓት ዝተፈልየን ካብቲ ዝሓለፍናዮ ዕግሽግሽ ዝብል ዝነበረ እዋን ብብልጫ ዝበልፅን ዝረአን ዝምዘንን። ኣብ ባይቶ ሃገራውያን እዮም ተመሪፆም። ባይቶ ናይ ሃገራውያን እዮም ኢልናዮም ኢና። ብነፃ ድልየትን ብዲሞክራሲያዊ ኣገባባትን ከዓ ዝዋስኡ እዮም። ኣብ እምነት ዲሞክራሲ ተመርኪሶም ከዓ ንኸገልግሉ ድልዋት ዝኾኑ እዮም ማለት እዩ። ኣብ ባይቶ ምስ ቀረብካ ኣብቲ ባይቶ ዝቐርብ ድሕፀ ሰብ ብነፃ ይሕፀ፣ ብነፃ ተቐባልነቱ እሱ ከዓ ይፈቅድ፣ ኣነ ፈቅድ ይሕራይ ክኸውን እየ ይብል ማለት እዩ። ካልኦት ሰባት ከዓ ዝፈልጥዎ ሰባት ተልዮም ከዓ ትፈልጥዎ ዲኹም ተባሂሉ ከዓ መሰነይታ እውን ክወሃቦም ይግባእ እዩ። ብከምዚ ዓይነት ሓደ ሰብ ይሕፀ እሞ ካብቶም ዝተሓፅዩ ከዓ ብግቡእ ገይሩ ናብቲ ጉባኤ ናብ ምርጫ ክኣቱ ይኽእል እዩ ማለት እዩ። ናይ ሎሚ ዝነበረ ግን ከምኡ ኣይኮነን። እቲ ሓልዮት ኣብ ምዝሓልን ኣብቲ ናይ ባይቶ ተራ ናይ ምውሳእን ስለ ዝነበረ እቲ ሽግር፣ እዘን ውድባት እዚኣተን ነዚ ባይቶ እዚ ብምዕቡል ኣገባባት ከስርሕኦ ዝኽእላ ኣብ ዲሞክራሲያዊ ሱታፌአን ዘየዳለወ መገዲ ናይ ምስታፍ ወይ ከዓ ዕድል ክህብ ኣለዎ ተባሂሉ። ንሱ ከዓ እንታይ እዩ? እተን ዓበይቲ ውድባት፣ ዓበይቲ ክብል ከለኹ ብኣባልነት ቁፅሪ ዘለወን ማለት እዩ፣ ከክልተ ኣባላት ኣብቲ ባይቶ ይውክላ። እተን ካብአን ንእስ ዝበላ ከዓ ሓሓደ ይውክላ። ሲቪካዊ ከዓ ከምቲ ወልደስላሴ ክገልፆ ዝፀንሐ ከዓ ብተረኦም ከዓ እሶም ከዓ ይምረፁ ማለት እዩ። ሲቪክ ከዓ ነፃ ውድብ ዘይብሉ ማለት እዩ ብካልእ ኣዘራርባ፣ ወይ እውን ነፃ ውድብ እውን ክህልዎ ክእል ዘይፖለቲካዊ ውድብ ማለት እዩ። ከምኡ ከዓ ክኾን ኣለወን ተባሂሉ ማለት እዩ። ንኣብነት ንኤውሮጳ ሓሙሽተ ከምዚኦም ዝኣመሰሉ ውድብ ዘይብሎም ክኣትዉ ኣብኡ ተገይሩ ማለት እዩ። ሓሙሽተ። ኣሜሪካ ከምኡ ሓሙሽተ፣ ካናዳ ክልተ፣ ማእከል ምብራቕ፣ ሱዳን፣ ካልኦት ዝተረፋ ሃገራት ከዓ በብቲ ናይ ቁፅረን መጠን ሪሌቲቭሊ ማለት እዩ። እስራኤል፣ I don't think እስራኤል ነይሩ ዶ ኾን እንድዒ፣ እስራኤል ዳ ተሳተፈ ነይሩ ድዩ ዋላ ከመይ ነይሩ? I don't know። ተመዝጊቦም ተኾይኖም፣ by the way፣ ተመዝጊብካ ጸኒሕካ ካብዚ ኣባልነት እዚ ክትኣቱ ትኽእል። እቶም ሲቪካውያን፣ ኦፍ ኮርስ፣ እንድሕር መጺኦም ኣብኡ ተሳቲፎም እሞ ኣለና እንድሕር ኢሎም፣ ክምዝገቡ ስለ ዝኽእሉ ዕድል ክወሃቦም ይኽእል እዩ ማለት እዩ። ስለዚ፣ ከመይ ከም ዝነበረ ናይ እስራኤል፣ I cannot recall it፣ ሕጂ ክዝክር ኣይከኣልኩን። ግን፣ እቲ ኣገባብ ናይ ምስታፍ ከምዚ እዩ ነይሩ ማለት እየ። ስለዚ እዚ ዝሓሸ ካብቲ ናይ ቅድሚ ሕጂ ዝነበረ ኣገባብ ናይ ኣመራርጻን ኣገባብ ናይ ኣባልነት ናይ ምዃንን ናይ ምስታፍን ስፍሕ ዝበለ ምንባሩ እዩ። ካልእ ባይቶ በዚ ዘለዎ ኣባልነት ጥራሕ ጠጠው ዝበለ ኣይኮነን። ኣብ ነፍሲ ወከፍ ሰዓት፣ ኣብ ነፍሲ ወከፍ እዋን ካልኦት ሓይልታት ዘይተጠርነፋ ዘለዋ እውን መጺና ንሕና እውን ግደና ከነበርክት ኢና፣ ኣባላት ናይዚ ባይቶ እዚ ኮይንና ከዓ እጃምና ከነበርክት ኢና ዝብላ እንድሕሪ ኮይነን ብኽፉት ደረጃ ተቐባልነት ከም ዘለወን ፍሉጥ እዩ። ከምኡ ዝብል እውን ተፈቒዱ እውን ተሓንፂፁን እዩ። ድሮ እውን ሕጂ ገለገለ ውድባት ክንኣቱ ኢና ክንስዕብ ኢና ዝበላ እውን ኣለዋ ማለት እዩ። ከምኡ እውን ውልቃዊ ምንቅስቃሳት ማለት እየ። ስለዚ ናይ ባይቶ ናይዚ እዋን እዚ ከምቲ ዝሕመዮ ድዩ ዋላስ ኣይኮነን? ናብኡ ክንመጽእ ኢና። ሕጂ ፍርጥ ፍርጥ ኣቢልካ፣ ኣፍጥጥ ኣፍጥጥ ኣቢልካ ምርኣይ እያ። ባይቶ ብእስልምና ኣመራርሓ ይሕመ ኣሎ። እቲ ቀንዲ ነገር ክንፈልጦ ዝግባኣና፣ ኣስላማይ ሰብ እዩ፣ ክስታናይ ሰብ እዩ። ኣስላማይ ክስታናይ ኤርትራ። ሕጂ ተላ ኣብ ኤርትራ ሽግር ረኺብና ዘለና፣ ብሕብሪ ከይከውን ከኣ ክንፈርሕ ኢና። ጸሊም ድዩ፣ ቀይሕ ድዩ፣ ነዊሕ ድዩ፣ ሓጺር ድዩ፣ ከይመጽእ ከኣ እፈርሕ ኣለኹ ኣነ። እቲ ምንታይ፣ እቲ ክራይተርያ ነቕርቦ ዘለና ሲ፣ it's a pity። ቆልዓዊ ስራሓት እዩ፣ ዘይብሉ ክሲ እዩ። ስለምንታይ? ወዲ ሰብሲ ብደብ ዕዮ ብዘውፅኦ ፕሮግራም ደኣ ይምዘን እምበር፣ ብመንነቱ እንድሕር ዝምዘን ኮይኑ ኣዝዩ ኣሸጋሪ ነገር እዩ። ኣሸጋሪ ነገር እዩ። ስለምንታይ? ሓደ ሰብ ሓንጎሉን ህይወቱን፣ ማለት ኣካላቱን ሒዙ ከርብሖ ዝኽእል፣ ኣስተዋፅኦ ክህብ ይኽእል እየ ዝብል ዝተኣማመነሉ ጥዕና ሒዙ ይመፅእ እሞ፣ ሺት። ደብየ ኣለሁ። ነብሱ ሒዙ ይመጽእ እሞ፣ ቅሩብነቱ ማለት እዩ፣ ሬዲነስ ይበሃል እዚ ብቋንቋ እንግሊዝ ዝዛረቡ እዞም ናይ እንግሊዝ። ናቱ ድልውነት ምስ ተራእየ፣ ኣነ ድልው እየ ንኽቃለስ ኢሉ ይመጽእ። ኣብቲ ቃልሲ እናተዋስኦ ከሎ ንጥፈታቱ ከዓ ይረአ፣ ዓቕምታቱ ይረአ፣ ንቕሓቱ ይረአ፣ ይምዘን ማለት እዩ። ብኸምዚ መሰረት ሰብ እምበኣር ንኸመሓድር መልክዑ፣ ሃይማኖቱ፣ ርጉዱ፣ ቁጥኑ፣ ሕብሩ ኣይኮነን ዝውስኖ። እታ ዓቕሚ ትበሃል እያ ትውስና፣ እታ ንቕሓት ትበሃል እያ ትውስና፣ እታ ድልውነት ከዓ ርእሲ ኩሉ። ምኽንያቱ ኩሉ ሰብ ንቕሓቱ በብዕለት እናሰወደ፣ እናዓበየ፣ እናበረኸን ክኸይድ ከም ዝኽእል ስለ ንርዳእ ማለት እየ። ምኽንያቱ ኣብ ናይ እምሮና ስራሕ፣ ወዲ ሰብ ኣብ ስራሕ እናኣተወ ብዝኸደሉ ቁፅሪ ኣተሓሳስብኡ ከዓ እናዓበየ እዩ ዝኸይድ። ከም ተመክሮ ከዓ፣ ተመክሮ ኤክስፒሪየንስ ቲችስ ይበሃል። ተመክሮ ከዓ ይምህር እዩ። ኣብቲ ትዋስኦ ነገር ብዙሕ ግዜ እንድሕር ደኣ ተንቀሳቒስካ፣ ካብ ዕለት ናብ ዕለት እናዓበኻ ኢኻ ትኸይድ እምበር፣ እናደንቆርካ ወይ እናሓመቕካ ኣይትኸይድን ኢኻ ማለት እዩ። ኣዝ ሎንግ ኣዝ ንስኻ ድልውነትካ ንዕኡ ነገር ምስ ረኣኻ ማለት እዩ። ስለዚ ንሕና እዚ ባይቶና እንታይ እዩ ገይሩ? ከምዚ ዝኣመሰለ ድልውነት ዘለዎምን ብቕዓቶም ናይ ቃልሲ ከዓ ምስ ተመክሮኦም ተሰንዩ ኣብ ሃገር ሽግር ዝፈጥሩ ዘይክእሉ፣ ብዝለዓለ እኳ ደኣ ከም ሰቦም እውን ጥሙሕ ወይ ከዓ እቲ ድልየት ናይ ህዝባዊ ሓራነትን ናይ ሃገር ምርግጋእን ዝደልዩን ዝዋስኡ ምእንትኡን ዝስውኡን እዮም እሞ፣ እቶም ከምዚኦም ዝኣመሰሉ ውፉያት ሲ ክመፁ ኣለዎም ኣብ ቅድመ ግንባር ተባሂሉ እዚ ባይቶ እዚ መሪፁ ማለት እዩ። ሕጂ እቲ ባይቶ እዚ ዝሕተተሉ እዩ ክንብል ከለና፣ እዚ ባይቶ እዚ ዝሕተት ብመትከል እዩ። እንታይ ዝብል መትከል ጽሒፉ? ኣስላማዊ መትከል ድዩ ጽሒፉ? ክስታናዊ መትከል ድዩ ጽሒፉ? ዋላ ዞባዊ ከበሳዊ ዶ ቆላዊ ዝብል መትከል ድዩ ጽሒፉ? This is what we have to know። እንታይ እዩ ጽሒፉ? ሃገር ክትስርሓሉ ዘለዋ፣ ሃገር ዓዳ ክትኣትወሉ ዘለዋ መገዲ ተላዚብካን ተወዲብካን ኢደይ ኢደይ ኢልካ ብንቕሓት ተወፊኻ ክስራሕ ዝኽእል መደብ ዕዮ እዩ ውፅኡ። ንዑ ንስራሕ፣ ንዑ ብሓባር ንኺድ፣ ንዑ እዚ መደብ ዕዮ እዚ ወፂኡ ኣሎ እሞ በዚ ጌርና ኣሰላሲልና ሃገርና ከም ንኣቱ ንግበር። ዓለም ለኻዊ ሓድነት ብኤርትራዊ ደረጃ ማለት እዩ። እዚ ክግበር ዘለዎ እናስፋሕና ከዓ ምስ ኩሎም እናተላዘብና ንምፅባብ ዝበሃል ነገር ኣይኣምንን ኣነ። እዚ ፍልልይና ነፃብብ ዝበሃል ነገር የለን። ኣየናይ ድገፍሕ ከ ነይርና እዩ ብሱሩ። እቲ ፍልልያትና እኮ የለን እኮ ብሱሩ ፀቢብ እዩ ካብ ቀደሙ ማለት እየ። ኣብዚኣ ቁሩብ ስምዒታዊ ክኸውን እየ። ምክንያቱ ዘይኮነ ኤክስኪዝ መግለፂ ኣነ ኣይኣምንን እየ። ኣየናይ ፍልልይ ዘለና ንሕና? ፍልልያት ዝበሃል ነገር የብልናን። ምክንያቱ ሃገርና ሓንቲ፣ ድሌትና ሓደ፣ ጭቆናና ከዓ ሓደ። ብደረጃ ኩሉ ዓይነት ሕብሪ፣ ብሃይማኖት ጭቁናት፣ ብዓድታት ጭቁናት፣ ብውልደና፣ ብትውልድና ማለት ብኤርትራውነትና ጭቁናት፣ ብኩሉ ሸነኻትና ኩሉ ነገር ጥዑይ ነገር ዝሓረመና ሰባት ኢና። ነዚ ጉዳይ እዚ ንኸነልግስ ኢና ንቃለስ ዘለና እምበሪ ኣብ ዝኾነ ይኹን ሰዓት እናተጠገነ እናተጠገነ ድኸይድ ፈውሲ ይኮንና ዘለና። ብሱሩ ምሕረት ክወርደና ኣለዎ። ነፃ ኮይንና ባዕልና ዓድና ከነመሓድር ክንክእል ኣለና ዝብል ኣምር እዩ ክመፅእ ዘለዎ። እዚ እቲ መምርሒ ክመፅእ ዘለዎ። እዚ እቲ ፖለቲካዊ መበገስን መንቀሊኡን ክኸውን ዘለዎ ንብል ንሕና። ኣነ ከምኡ እየ ዝኣምን። እንካብ ኮነ እምበኣርከስ ኣነን ሓድነትን ኣብዚ እናሃለ ሕጂ ንኣብነት እርኢ ኣለኹ ሃይኮታ ወኩሎም ኮታ ሓይሊ መንእሰይ ወደይ ከዓ ኣነ ንስኻን ጉዳይ እዩ ዝዓጠና ዘሎ። እዚ ጉዳይ ሃገር እዚ ከዓ ብዝሰላሰሎ መገዲ እዚ መደብ ዕዮ እዚ ዘስርሓና ካብ ኮነ ነዚ መደብ ዕዮ እዚ ተማእዚዝናን ነዚ መደብ ዕዮ እዚ ተዓጢቕናሉ ክንሰርሓሉ ዘለና ጉዳይ ኢና ክንሰርሕ ዘለና እምበር ሓይሰይ ኣብ ሆላንድ እዩ ዝቕመጥ ኣይቀድወንን እዩ። ኣነ ምክንያቱ ፊንላንድ እየ ዝቕመጥ እንታይ ክገብረለይ እዩ ተወሳኺ እየ ደሎ ክብለካ እየ ማለት እዩ። ሓይሊ መንእሰይ ቀይሕ ትኸውን ኣነ እኳ ደሓን እየ ዘኸደራ እየ ኣረጊትካ እየ ማለት እየ ዓብየ ማለት እየ። እስኻ መንእሰይ ከዓ ኣነ ዓብየ ዋ ከመይ ጌርና ክንሰማማዕ እየ እንድሕር ክንብል ኮይንና ኣትስሉ ነገር የለን ማለት እዩ። So what we have to do is ኣነ እስኻን ብዓቕምና ተረዳዳእናሉ ነገርን ክንረዳዳእሉ ዝግባእ ብሕጊ ማለት እየ። ብሕጊ ኣብ ሓባር ነጥቢ ወፂና ክንሰርሓሉ ጥራሕ እዩ ዝግባኣና ማለት እዩ። So ሰብ ናይ ምንታይ ምእዙዝ ክኸውን ኣሎ? ናይቲ ዘውፃእካዮ መደብ ዕዮ፣ ናይቲ መትከል። እምበኣር እዚ መትከል እዚ እዩ ኣውፂኡ ባይቶና። ናይ እስላም ኣየውፅአ፣ ናይ ኣውፅአ፣ ናይ ክስቶ ኣይገበረ፣ ንክስቶ ኣይገበረ። ንእስላም ተዘይተመሪፆም ከዓ እዚ ባይቶ እዚ ኣይገለግልን እዩ ዝብል ከዓ የብልና። እቲ ባይቶ ኣስላም ተዘይተመሪፆም እዚ ነዚ እስላማት ተዘይሒዞም ኣብ ስልጣን ኣይሰርሕን እዩ ዝብል ከዓ የለን ኣብቲ መትከል ናህና፣ ኣብቲ ጉባኤ ዘውፅኦ መትከል ማለት እዩ። ስለዚ ብኸመይ መገዲ እዩ ዝሕመ ዘሎ እዚ ነገር እዚ ይገርመኒ። ኣነ ብሓቂ ዝሓዘንኩሉ ነገር ተነይሩ ሓደ ማስ ሚድያ ይሓትት ነይሩ ንሓደ ፕሮፌሰር ምሁር ከመይ ትሪኦ እዚ ናይ ባይቶስ ኣስላም ጥራሕ ተመሪፆም ኣለዉ ምስ በለሲ ዋ ከምኡ ተገይሮምሲ ጌጋ እዩ ኢሉ። ጌጋ ኣይኮንካን ትብል እስኻ ብሕልና እንድሕር ትፈልጥ ኮንካ ዋ ከምኡ ኣይኮነን ዝበሃል። እንታይ ኮንካ ደኣ ከምኡ ትሓትት ኣለኻ? ንሕና እኮ ኤርትራውያን ኣስላምን ክስታንን ኢና። ብሕልናና ከዓ ብሓባር ኮይንና ተቃለስናን ተሰዋእናን ኢና። መዓስ ኢኻ ደኣ ከምዚ ዓይነት ምርጫ እዚ ከተምፅእ ዘለኻ ከም ሕቶ ክብሎ ነይርዎ። ኣይፈለጥኩን ዝብል ዋላ ሓንቲ ኤክስኪዝ ኣይኮነን ንዓይ። ከምኡ ተገይሮም ከዓ ጌጋ ዝብል ከዓ እንደገና ስዒብዎ። ዋ፣ እዚ ክበሃል ዘይግባእ። ድሕሪ ካልኣይ መዓልቲ ኢንተርቪው ግን እቲ ፕሮፌሰር ዝበልኩኹም ኣመሓይሽ ኣቢልዋ። በቃ፣ ንሕና እኮ እስላምን ክስታናን ብሓንሳእ ተሰዋእና ኢና ኢሉ፣ ሓውሲ ግራሶ ገይርላ፣ ከምዞም ሰብ መካይን ግራሶ ዝብሎ ወይ ከዓ ዘይቲ ንብሎ ንሕና መቀባብኢ ከምኡ ገይርላ ማለት እዩ። This is not ናይ ኢንተሌክቹዋልስ ዘረባ። ናይ ምሁራት ዝበሃሉ እዚ ኮነን መልሲ ክኸውን ዝግብኦ። ምሁራት እንታይ እዮም ክሓስቡ ዘለዎም? እቲ ክህነፅ ዘለዎ ጉዳይ ህዝቢ ክዋስኡ ኣለዎም። መጀመርያ እዚኣ ይዋስኡ የለውን። ምሁራት ይዋስኡ የለውን። በጀካ እዞም ናይ ደንቨር ኣብዛ ፓልቶክ እዚኣ እናመፁ ኣስተምህሮታት ዝህቡ ውፉያት ከምኣታቶም ዝኣመሰሉ ከዓ ሓደ ሓሊፉ ትዕድምዎም ሰባት ዘለዉ በጀካ እዚኦም ድምስገን የብሎምን እዞም ምሁራትና። እዞም ምሁራት እዚኦም ግን ንህዝቢ ኤርትራ ክጥርነፈሉ ዘለዎን ክምርሓሉ ዘለዎን ብዘይ ቀልዓለም ይፅዕሩ ኣለዉ። እዚ ኢና ንደሊ ንሕና ካብ ምሁራትና ኸዓ። ምሁራት ይበኽሩ ኣለዉ ንብሎ ነበርና፣ ንሳቶም ውሀይ ኢሎምና ኣለዉ። ሕጂ እቶም ካልኦት ምሁራት ኣብቲ ካልእ ዝኣምኑ ግን ኣነ 100% ርግፀኛ እየ፣ ተቢዐ እውን ዝዛረቦ ነገር እዩ። ፍፁም መንፈስ ቅዱስ ሃገራውነት የብሎምን። ንሃገራውነት ሓላፍነት ዝኸውን ኣንደበት የብሎምን። ኣገላልፅኦም ኣይጥዑይ፣ ኣተሓሳስብኦም ኣይግርም፣ ኩሉ ነገራቶም ዘፀገሙ እዮም ማለት እዩ። ስለዚ እዚ ባይቶ እዚ ኣብዚ እዋን እዚ ክንዛረበሉ ከለና እንታይ ኢና ንዛረብ ዘለና? ብመትከል ዝምራሕ ባይቶ ድዩ? እወ። መትከሉ ከ እንታይ እዩ ዝብል? እዝን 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 ይብል። ኣብቲ መትከል ርእይቶ ተሊና ንሕጂ ዘይኮነ ንዳሕራይ ክመሓየሽ ምእንቲ እዚአን ከምዚአን ከምዚአን ተባሂሉ ተላዚቡ ናይ መደብ ዕዮታት ከመሓይሸሉ ዝኽእል ነገር ኣሎ እዩ ማለት እዩ። ኣብቲ መትከል ኣይቅየርን ክብል ከለኹ እንታይ ማለት እየ? ካብ ጉባኤ ናብ ጉባኤ ስልጣን ዘለዎ ክብል ከለኹ ኣባል መሪሕነት ኣይትንኪ፣ ኣባል መሪሕነት ኣይትውስኽን ኢኻ። እዚ ጥራሕ እዩ ዘይቅየር። መደብ ዕዮ ግን ይቕየር ብወድዕነቱ፣ በቲ ዘሎ ህልው ኩነታት፣ ነቲ ዘሎ ህልው ኩነታት ክምልሽ ዝግብኦ ክኸውን ኣለዎ። ንኣብነት ንሕና ብዛዕባ ናይ ክልል ንዛረብ ኣለና። ኣብዚ ህልው ኩነታት እዚ ንመጻኢ ሃገር ከምዚ ክንሓስብ ኢና ዝብለና ሕጂ ዝጭርሖ ኣይኮነን። ዋላ እኳ እሱ እውን መደብ ዕዮ ናይ ሃገር እንተኾነ ናይ ርሑቕን ናይ ቀረባን ጭርሖታት ክመጽእ ኣለዎ። ሎሚ ንሕና ንደሊ ዘለና ሓደ ድምፂ፣ ሓደ ሓይሊ፣ ሓደ ጥሩፍ ኣካል ተወካላይ ኮይኑ ንህዝቢ ኤርትራ ኣብ ደገ ብዲፕሎማስያዊ ኣገባብ ይኹን ብኩሉ ዓይነት ሸነኻት ክማጎተልና ዝኽእል ሕጋዊ ዝኾነ ባይቶ የድልየና ኣሎ። እዚ ሕጋዊ ባይቶ እዚ ከነቑሞ ኣብዚ ደገ ዘለና ንኽእል ኢና። ናህና ሕቶ፣ ናህና መዲ፣ ናህና ኣገባብ ነዚ ንምቋም እዩ ክኸውን ዘለዎ። ኣብዚ እንድሕር ደኣ ተዓዊትና ኩሉ እቲ ኩነታት ክምለሰልና ዝግብኦ ነገር ክንምልሶ ኢና ማለት እዩ ባዕልና። ስለዚ ወዲ ሰብ ሕጂ እንታይ ክሓስብ ዘሎ? ኣብዛ ዘላ ሓድነታዊ ኣተሓሳስባ፣ ሓድነታዊ ቅልፅን ብሓባር ክኸይድ ምእንቲ ሓደ ዝኾነ ኣካል ከነጥሪ ኣለና። ባይቶ እምበኣር እንታይ ይብል ኣሎ? ኩሉ እቲ ክጥርነፍ ዝኽእል፣ ኩሉ እቲ ዓቕሚ ኣለኒ ዝብል፣ ኩሉ እቲ ነዚ ነገር እዚ ደሊ ኣለኹ ዝብል፣ ይምነ ኣለኹ ዝብል ይምፃእ ይጠርነፍ በብዝኣምነሉ መገዲ። ኣብ ትሕቲ ሓደ ፅላል ከዓ ይታቆም። እዚ ሓደ ፅላል እዚ ካብ ዘለዎ ሕጂ ሓይሊ ኣብ ኣዝዩ ክብ ዝበለን በሪኽ ሓይልን ምእንቲ ክርከብን ድሉው ኮይኑ ከዓ ክገጥም ንፀላእትና ብዝክበኣል መገዲ ድምፂ ህዝቢ የድልዮ ኣሎ። ድምፂ ህዝቢ ማለት ምውሳእ ናይ ህዝቢ፣ ኣባልነት ናይ ህዝቢ፣ ጥርናፈ ናይ ህዝቢ የድልዮ ኣሎ ማለት እዩ። እምበኣር ኣብ ዝኾነ ይኹን ብዛዕባ ጥርናፈ ክዛረብ እንተኾይነ ብሓደ ዓንቀፅ ክዛረቦ ፈቐዱለይ። እሱ ከዓ እንታይ እዩ? ኣብ 2016 ንጀነቭ ከድና ነርና ሰላማዊ ሰልፊ ክንገብር። ሰላማዊ ሰልፊ ባይ ዘ ወይ ሓያለ ግዜ ዝሳተፍ እየ ኣነ። ሕጂ ኣብ 2016 ግን እቲ ዝፀዓቐን ዝበርትዐን ህዝቢ ዝተሳተፎ ሓያል ነውፂ ዝነበረ ሰላማዊ ሰልፊ እዩ። እዚ 17,000 ዝነበረ 12,000 እኳ ኢልዎ ወዲ እያሱ፣ ምኽንያቱ እንዳነከየልና እንዲ ንኸይድ እሱ። 17,000 ዝነበረ 12,000 ኢልዎ፣ ደሓን ናቱ ንግደፎ። 17,000 ነይሩ ባይ ዘ ወይ። 17,000 እዚ ድምፁ ሓደ ነይሩ። እንታይ እቲ ድምፁ ሓደ ነይሩ? ናይ ኢሳያስ ህላዌ ኣብ ኤርትራ ንህዝቢ ኤርትራ ምፅናት እዩ። ሕቡራት መንግስታት ከዓ ንህዝቢ ዓለም ክነብር ትደልይዎ እንድሕር ኮንኩም፣ ከም ህዝቢ ዓለም ከዓ ንሕና ክንነብር እንድሕር ደኣ ትፈቕዱልና ኮንኩም፣ እዚ ሰብኣይ እዚ ዓገበሉልና፣ ኣልግሱልና፣ ንሕና ኣይንደልዮን ኢና ዝብል ኢና ፅሒፍና። ብሓፂሩ እየ ዝዛረቦ ዘለኹ። እዚ ዝፀሓፍናዮ እዚ ናብቲ ናይ ዩናይትድ ኔሽን ከእትዎ ዝኽእል ሕጋዊ ወኪል ክህልወና ይግባእ። ነቲ ሰላማዊ ሰልፊ ዘዳለዎ ዶክተር ረዘነ፣ ዳንኤል ረዘነ እዩ ነይሩ። ዳንኤል ረዘነ ነቲ ተኣኻትብሎ፣ ነቲ ዘካየድናዮ ሰላማዊ ሰልፊ ደኣ ኣዋደደ እምበር፣ ተወካላይ ኮይኑ ግን ኣብቲ ናይ ሕቡራት መንግስታት ክኣቱ ይከኣለን። ሕጂ ርኢኹም እሞ፣ 16፣ 17,000 ዝኣክል ህዝቢ ሕጋዊ ወኪል ስለ ዘይነበሮ፣ ኣብቲ ዩናይትድ ኔሽን ኣትዩ ወረቐቱ ከእትወሉን ከብፅሓሉን ዝኽእል እውን ኣይረኸብናን ማለት እዩ። እንታይ ደኣ ተገይሩ? ናይቲ ኣብቲ ውሽጢ ዝነበራ እተን ናይ ሰብኣዊ መሰላት ተጣበቕቲ ኤልሳ ጭሩም ማለት እዩ። እዚ ህዝቢ እዚ ዘውፅኦ መመረም ኣሎ፣ እዚ ፅሑፍ ኣሎ። ነዚ ፅሑፉ ከዓ ክትቅበልዎ ከም ዘለኩም ሓደ ካባኻትኩም ወፂኡ ክቕበሎም ኣለዎ ተባሂሉ ካብታ ናይ ቤት ፅሕፈት ሕቡራት መንግስታት መፂኡ ሓደ ሰብ ተቐቢልዎ ኮይኑ ነቲ ነገር ማለት እዩ። ሉክ ሕጂ እቲ ጥርናፈን እቲ ሕጋውነትን ዕላውነትን ማለት እንታይ ምዃኑ ኩላህና ሓደ ባይቶ ነርና እንተዝኸውን ነይሩ ሽዑ ኸዓ ካብ ዝዓመቐን ብዝደመቐን ብኩሉ ሸነኻት ምመጎትና ነርና ማለት እዩ። እሞ ስጋብ ሄግ ከድና እውን ንቤት ፍርዲ ምፀዋዕና ነርና ማለት እዩ። ግና ንሕና ሕጂ ብዘይ ምጥርናፍናን ብዘይ ሕጋዊ ወኪል ዘይምህላውናን ጥራሕ ክንገብሮ ንኽእል ዓቕምታትና ኩሉ ብሃላኽ ጥራሕ ንውድኦ ኣለና ማለት እዩ። ዓመት ዓመት ሰላማዊ ሰልፊ ንገብር፣ መዋእልና ከምዚ ጌርና ንዘራረብ ንላዘብ። ሕጂ እኳ ንሓይሽ ኣብ ጽቡቕ ኢና ንላዘብ ዘለና። ኩሉ ሻዕ እዚ ናህና ሃላኽ ጥራሕ እዩ ዘሎ። ኣህላኺ ዝኾነ ምንቅስቓስ ከዓ ንፍረ ነገር ኣይውዕልን። ብሓጺሩ እንታይ ይብሉ ኣቦታትና ክምስሉ ከለዉ ሲ ካብ ጉይ መዓልሲ ክሳድ ምሓዝ ዝብሉ ነገር ኣሎ። ብሓጺሩ ንሕና ሓደ ወካሊ ኣካል ክህልወና ግድነት እዩ። በብንኣምነሉ ነገር ንጠርነፍ እሞ መንእሰይ ተኾንካ ብመንእሰይ ተጠርነፍ፣ ካልእ ዓይነት ዝንባሌ ተሊካ ዋላ ናይ ኣረግቶቶ ኢሎምና ኢና እምበር እሞ ክንገብር ንሕናስ እኳ ብመሰረቱ ኣብቲ ውድባት እውን ኣለና ኢና። ዋላ ናይ ኣረግቶቶ ኢሎምና ክንጥርነፍ ኢና። ምክንያቱ the sake of ጥርናፈ is the main important for anything። እታ ጥርናፈ ትብል ዓባይ ዓባይ ተራ እያ ዘላታ ማለት እዩ። ናብዛ ዓባይ ተራ እዚኣ ምእንቲ ክኣቱ ጥርናፌና ኣገዳስነት ኣለዎ ንብል ኣለና። ጥርናፈ ማለት ከዓ ሕጋውነት ማለት እዩ። ሕጋውነት ማለት ከዓ ብኩሉ እተቐበሉኻ ሪኮግናይዝ ዝኾንካ ማለት እዩ። ቅቡል ኢኻ ማለት እዩ። ስለዚ ባይቶና ነዚ ዕድመ እዚ ዝዕድም ዘሎ እዩ። ባይቶና ሃገራዊ ባይቶ ኮይኑ ሃገራውያን ተቓለስቲ ዝመረፀ ክውክልዎ ዝኽእሉ ኣብ ኣሰራርሕኦም ኣሚኑን ዲሞክራሲያዊ ምርጫ ገይሩን እምነት ከዓ እምነት ልዕሊ ኩሉ እምነት ኣብ ልዕሊኦም ኣሕዲሩ ነዞም ፈፀምቲ ኣካላት እዚኣቶም መሪፅዎም ኣሎ ማለት እዩ። ሕጂ መሪሕነት ዝምረፅ ንስረ ጉራምራ ኣይኮነን። ጉራምራ ክኾኑ ኣለዎም፣ ብሕብርን ብገለን ክዋሰቡ ኣለዎም፣ ክተሓናፈፁ ኣለዎም ገለ ዝበሃል ነገር ኣይኮነን። እቲ ምርጫ መን ይበቅዕ ነየናይ ቦታ፣ መን ይበቅዕ ነየናይ ቦታ በዚ ስለ ዝተኻየደ ጉባኤ ካብ ሃገራዊ ጉባኤ ባይቶ ንለውጢ ብግቡእን በቲ ዝኸዶ መስኖን በቲ ዝተዓወተሉ መገድን ልዑል ሃገራውነት ቦታ ሒዙ ከም ዘሎ እየ ዝኣምን ማለት እየ። እቲ ዝሕመ ዘሎ ስነ ፍልጠት ዘይብሉ፣ እቲ ዝበሃል ዘሎ ቆልዓዊ ሓደ ሎም መዓልቲ ሕጂስ ካብ ስዊድን ኣብዚ ናይ መስኮት ቴሌቪዥን ዝዛረቡ ዘለዉ ማለት እዮም፣ ይኣክል ገለ ዝብሉ ንርእሱ ጓህሚሙ እቲ ስናኑ ኩሉ ረጊፉ እዩ፣ ዋላ ምንዓቕ ኣይኮነን። ሓቂ ጨጉሩ ከም ገለ ዝገበረ እዩ። እዞም ኣረግቶ እዚኣቶም ከይጠፍኡ ንሕና ጥዕና የብልናን። ዋላ ኣብቲ ሃይማኖት ኢሉካ፣ ዋላ ነቲ ሃይማኖት ንኣሽቱ ክንመርሖ ኣለና ይብል ነይሩ። ሃይማኖት ከ ደኣ እሞ መዓስ ምስ ተምሃርካዮ እየ ወደይ? እዚ ኩሉ እዚ ሕጂ ካብ ምንታይ እዩ ዝመፅእ ዘሎ መስለኩም? ባያዝ ካብ ምዃን ማለት እዩ። ባያዝ ምዃን ማለት ኣዝያ ሓደገኛ ባያዝ ምፈልጣ እንዲና ሓቀይ። ኣብ ሓደ ነገር ሲ ከም ዘላሳ ጥራሕ ንኣምነላ ማለት እዩ። ኣያ፣ እሳ ምዃና ጥራሕ ንኣምን ማለት እዩ። ኣብኣ ጥራሕ ክስታይ ንኸውን ማለት እዩ። ሕጂ ንኣብነት ቀደም እንታይ ነይርና? ሓይሊ እዚኣ መን ኢኹም ትብልዋ? እዚኣ ኤሪትርያን ሕድሪ ንጀጋኑ ትብል ክላ እዚኣ ስቕ ኢላ ናይ ካሊኣ ናይ ካሊኣ እናልና ንሓምያ ነይርና ማለት እዩ። ዋላ ኣነ ሓምያ ነይረ ግን እኳ ኣይዛረብን እየ ኣነ። ክሓሚ ከሎስ ኣይዛረበን እዩ ማለት እዚ ኣይሓምዮን እየ ኣይፀውፅኦን እየ። ግን ኣብኣ ኣይከይድን እየ ድብል ነይረ። ንሕጂ ግን ንህለ ሳልሳይ ግዜ ድየ ገለ መፅእ ኣለኹ። ምስ ፈተንካዮ ከዓ ኩሉ ጥዑም እንድዩ። ልዕሊ ኩሉ ግን ብዙሕ ለውጢ ኢኹም ጌርኩም ከዓ ብዙሕ ለውጢ ኢኹም ጌርኩም። ሕጂ እቲ ባያዝ ምዃን ማለት እንታይ ማለት እዩ? በቲ ቀደም ዝነበረ ተረድኦ እየ ዝገልፅ ዘሎ። ነታ ባያዝ ትብል ቃል ክገልፅ ኢለ እየ። ከምዚኦም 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 ዝበሃል ነገር እንድሕር ህልዩ ብኡ ኣሚንካ ኢኻ ትኸይድ፣ እንታይ ምዃኑ ውሽጡ ከይመርመርካ ማለት እየ። ስለዚ ሕጂ ኣእምሮ ኣለና፣ ተመክሮ ኣለና፣ ንሪኦ ኣለና ኩሉ ነገራትና። በጀካ ሓደ ኮንካ ከዓ ካልእ ዘየዋፃና ምዃኑ ከዓ ንኣምን ኣለና። እንካብ ኮነ እምበኣርከስ ነዚኣ ዶ ንማእዘዝ እሞ ዓድና ንእቶ ወይስ እንዳተጠራጠርናን እንዳፈራሕናን ክንከይድ እዩ ማለት እዩ? እምበር ብሓንቲ ነገር ከጠቓልሎ እየ ሕጂ ከይነውሓኩም። ክኸይድ ዝደለየ ሰብ እግሩ እዩ ዘንቀሳቕስ። እግሩ ከየንቀሳቐሰ ብሕልንኡ ክኸይድ ኣይክእልን። ክበልዕ ዝደለየ ሰብ ከዓ ምግቢ እዩ ዝቕርብ። ክሰቲ ዝደለየ ሰብ ከዓ ማይ ይቕርብ። ክንዕወት እንድሕር ደሊና ኮይና ከዓ ብሓባር ንስራሕ። ብሓባር ከይሰራሕና ዝኾነ ነገር ክገብረልና ዝኽእል ነገር የለን። ብሓባር ዘየስራሕና ከዓ ከምቲ ዓንተቦይ ብዛዕባ ፍልልያትና ትብል ነገር እያ እዚኣ፣ ዋላ ሓንቲ ስነ ፍልጠት ዘይብላ መግለፂት እያ። ፍልልያትና ነፅብብ ዝበሃል ነገር የለን። ፀቢብ እዩ ብቐደሙ ፍልልያትና። ሓደ እዩ ከዓ፣ ሓደ እዩ። ነዃል የብሉን፣ ዋላ መስኮት የብሉን። ሓደ እዩ፣ ስጡም እዩ። ምክንያቱ ሕቶና ሓደ ስለ ዝኾነ፣ መግዛእትና ሓደ እዩ፣ ጭቆናና ሓደ እዩ፣ ፅንተትና ሓደ እዩ። ፅንተትና ሓደ እዩ። ቀደም ኣብ ሜዳ ይኹን ዋላ ሕጂ ብዚ ናይ ስደት ዘይሞተ ሰብ የለን ሓደ ስድራ። እኳ ደኣ በዝሕ ኣሎ ምሽክኖት፣ ብብዝሒ እኳ ደኣ ኸውን ኣሎ። ዘይተወርሰ ዘይተጋፍዐ ሰብ ከዓ የለን፣ ዘይተኣስረ ሰብ የለን። ሕጂ ነዚኣስ እንታይ እያ ተፅብበላ እስኪ? እንታይ ትፀባ ኣለዋ እዚኣ? ንባዕላ እኮ ፀባበ ሓንቲ እኮ እያ ትሕቶ። ኣብ ገዛይ ሓንቲ እያ፣ ኣብ ገዛኹም ሓንቲ እያ፣ ኣብ እንዳ ሓይሊ መንእሰይ ሓንቲ እያ። ስለዚ ንምንታይ ኢና ብዘይከውን ፖለቲካዊ ኣምር ዘይኮነ ከሎ ትሕዝትኡ ከዓ ናይ ዓዲ ዘየእቱ ከሎ ኮለል ንብል ዘለና? እሞ ድሕሪ ሕጂ ዝኾነ ሰብ መፂኡ ኣብ መንጎና ዘሎ ፍልልያት ነፅብቦ እንድሕሪ ኢልኩም ኣይትእመንዎ። ብቐደሙ ፀቢብ እዩ ዝሓውና፣ ድገፍሕ እየ ፀቢብ እየ፣ ንሓደ እዩ እሱ እዩ። ካብኡ ንላዕሊ ዝኸይድ ነገር የብልናን። ሓንቲ እያ ሕቶና፣ ሓንቲ ስራሕና፣ ሓንቲ እያ ኣገባባትና ክንከውን ዘለና ኢና ክንብል ዝግባኣና ማለት እዩ። እዚ እቲ ስነ መጎት ክንሕዞ ዘለና እሞ፣ ብናይ ባይቶ ዝመፀ ነገር ንምንታይ እዮም ባይቶ እቶም ዝመስልዎም ሰብ መሪፆም ወፂኦም ንዝብል ዲሞክራሲያዊ መሰል ስለ ዝኾነን ብኣባልነቶም ከዓ ኣክቲቪስት ስለ ዝኾኑ ወይ ከዓ ንጡፋት ስለ ዝኾኑን እሙናት ስለ ዝኾኑን እዮም። መን ይውፅእዎም? መትከል ኣውፅእዎም። እንታይ ክገብሩ? ንመትከል ከገልግሉ። መትከል ከ እንታይ እዩ ድብል? ህዝባዊ ውክልና ዘለዎ ምንቅስቃስ ንድሕነት ሃገርን ህዝብን ዝብል እዩ። የቐንየለይ። ማይክ ፍሪ። ኣብ ሕቶታት ክዓምቑ ክእል እዩ። እዚኣ እታ ናይ ሎሚ መግለፂተይ። ታንኪዩ፣ ታንኪዩ ኣጋይሽና። ስማዕ ኩሉ ተስፋ ገብር። የቐንየልና፣ ክቡራት ኣጋይሽና። ሕጂ እውን ደጊምና፣ ናብ ሕቶን መልስን ክንኣቱ ፍቓደኛታት እንተኾንኩም ወይ ተወሳኺ ገለ ተሎ፣ ኣቐዲመ፣ ስቲል፣ ነጋይሽና ሕትት። እንተ ናብ ሕቶን መልስን ክንቅጽል ኮይንና ግን ኣጋይሽ ፕሊስ ምልክት ሓደ ሓደ ዋላ ሃቡኒ፣ ምልክት ሓደ ሓደ ሃቡኒ። ክንቅጽል ናብ ናይ ሕቶ መድረኽና። እስማዕ ኩሉ ተስፋ ገብር። ኦኬ፣ ታንኪዩ፣ ታንኪዩ፣ ኣጋይሽ። ኣነ ሓንቲ ናይ ገዛ ሕቶ ሓቲተ ድሓር ንተሳተፍቲ ዕድል ክህበ። ሕጂ እውን ክትድገም ጸኒሓ ካብ ዓንተ ወይ ኩሉ ሻዕ እውን ድገም፣ ሓቢርካ ሓድነት ጌርካ ምስራሕ ገለ ይብል እዩ፣ ብዙሕ ግዜ ይበሃል። ሓንቲ ካብተን ዓበይቲ ግን፣ ሓድነት ብዙሕ ግዜ ተገይሩ።